ደቡብ ስምካን ዘለዓለም ዓለም ተመስገነ ይኹን። ስለ አምላክነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚአብሔር አምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዛእካ ፍግም ኢልና ድማ ንሰግደልካ ሰዓት ለይቲ ዝባረካልና ንስኻ ኢኻ እሞ ሰዓት ዛረፍዲ እዚኣን ሰዓት ዛ መዓልቲ እዚኣን ድማ ባርኸልና ማህሌትና ጸሎትና ዕጣንና መስዋዕትና ኩሉ አምላኽና እስኻ እትሪኦ እስኻ እትቕበሎ ግበረልና ንዓና ድማ ምሳኻ መተዓረቂ ግበረልና አውደ ዓመትና ባርኸልና ቀድሰልና ነብሳተ አግብርቲከ አይማቲከ ገብረ መድህን ክንፈ ገብርኤል ገብረ ኪዳን ተክለ ሚካኤል ፍስሐ ተክለ ማርያም ፍስሐ ጽዮን የማነ ብርሃን ብርሃነ መስቀል ወለተ ገብርኤል ወለተ ኢየሱስ ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅነ ንዓኸባኻ እዩ እስኻ ፃና ንዓልና ብሰማያት ትነብር አቦና ስምካ ይቅደስ መንግስትኻ ትምፃእ ፍቃድካ ምታ ብሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንእምሳና እንደገልና ክፉእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግሊኺ ብስጋኹን ድንግሊኻ ደ እግዚአብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ አንስቲ ብርኽቲ ኢኺ ፍረ ከርስኹም ብርኺ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ይፍታህ ወይስረ ጊዜና አምላከን ወዳነ ኢየሱስ ክርስቶስ ካኒከ ካህናት ሠራዊት ያደምሳሴ አበሳ ወልዱ ለብሩከሳቴ ብርሃን አንቱም አብየ ካህናት ዋዊ ዲያቆናት ብርሃን ሳድጎ ሕፃናት በበስምከም ኩንብታኑን ጻኔ ይረሴንስ ክልዋን ስማያት ዚዮ መሐረነ ክርስቶስ መል 12 ዚዮ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መል 12 በእንተ እግዝእትነ ማርያም መሐረነ ክርስቶስ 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 ሚካኤል ሊቀ መላእክት ሰአል በእንቲአነ ወቅዱስ ገብርኤል አይርቅ ጸሎትን እንስሳ መንፈሳውያን ሰባህያን ወዘምራን ሳሉ በእንቲአነ እስራ ወአርባዕቱ ካህናተ ሰማይኒ አርጎ ጸሎት ነቢያት ወሐዋርያት ጻድቃን ወሰማዕት ሰአሉ በእንቲአነ ምስለክሙ ከመ ይክፍለነ መክፈልተ ወርእሰ ለኩልነ ማኅበረ ቅዱሳን ወሰማዕት ሰአሉ በእንቲአነ መላእክተ ሰማይኒ አይርጎ ጸሎት ማርያም
እግዝእትነ ወላዲተ አምላክ ሰአሊ በእንቲአነ እስመ ረከብኪ ሞገሰ በሃበ እግዚአብሔር ረከብኪ ሞገሰ መንፈሰ ቅዱሰ ወኃይለ ሳሊ ዋስተምህሪ ለነ ማርያም ወልድኪ ሳሂሎ ይክፍለ በተርወ ገነት ወሀበነ ረፍት ይክፍለነ አሉ ውሰብሐቶሙ ለቅዱሳን ተርወ ገነት ወሀበነ እረፍት ይክፍለነ አሉ ውስተ ባሕቶሙ ተርህወ ገነት ወሀበነ ይክፍለነ አሉ ውስተ ባሕቶሙ ለቅዱሳን ኣብ ተራሕወ ገነትን ኣብ ተነጽፈ ዕረፍትን ንኹልና ክፍሊ ሃበና ምስ ቅዱሳንካ ጸንብረና ኣውደ ዓመትና ባርኸልና ቅድሰልና ነፍሳታ ኣግብርቲካ ኢማቲከ ገብረ መድህን ክንፈ ገብርኤል ገብረ ኪዳን ተክለ ማርያም ፍስሐ ጽዮን የማነ ብርሃን ብርሃነ መስቀል ወለተ ገብርኤል ወለተ ኢየሱስ ነብሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ጸናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ኣና ንዝበደሉና በደሎም ከም ዝሓደግናሎም በደልና ናብሳና እንደገልና ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለኣለ እምነትካ ኢማ ኣምየን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ኸደንገሌኸ ብስጋኹን ድንግልኺ ኣደ እግዚኣብሔር ፀባዖት ጐይታ ሰራዊ ሰላም ለክለኹ እስኺ ካብ ኣንስቲ ብርኽቲ ኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ስምዓኒ እግዚኦ ስምዓኒ እግዚኦ ጸሎትየ ሃሌሉያ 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 ወይብጻሕ ቅድሜክን ጋርየ ወይብጻሕ ቅድሜከ ጋርየ
ሃሌሉያ ሃሌሉያ ወይትምትገጸከ እምኔየ ወኢዝሚትገጸከ እምኔየ ማኒ እግዚኦ ጸሎትየ ሃሌሉያ ሃሌ ወይብጻሕ ቅድሜከ ዳርየ ሃሌሉያ ሃሌሉያ ወይትምትገጸከ በዕለተ ምንዳቤየ አጽመ እዝነከ ሀበየ ሃሌሉያ አመለተፄዋከ ፍጡነ ስምዓኒ ሃሌሉያ ሃሌሉያ ለዓለም ወለዓለም ሃሌሉያ ዘውእቱ ብሂል ወድሶ ለዘሃሎ እግዚአብሔር ሎን ስቡሕ ዘሳረረ ኩሎ ዓለም በኃጢቃ ወውእቱ ኩሎ ዓለም ስቡሕ ወውእቱ ኩሎ ዓለም
ስቡ ወዊዱ ዘሳ ኩሎ ስቡ ወዊዱ ኩሎ ዓለም ስቡ ወዊዱ ኩሎ ዓለም ሃሌሉያ ዘው
Hallelujah. Ah, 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 hallelujah. Hallelujah.
ይበከ መጸለይ ይጸልያ አቤት እግዚአብሔር አምላክሽ እንዘ እብል ወድወድኩ ወታድነን ዋካቤትከውነኒ ወሕዝቤን ቀልብከ ምእመንየ ወዘመን ብርሃንየ ረዳእየ ወምስካየ ወሕይወትየ ወታድነኒ እምደንገፋየ ሃሌሉያ በስብሐት ጽዮን ቅዱስ አምላኬ ሚካኤል መልአክ ወጸልይ በእንቲአነ ወበእንተ ይሰቅልነ መልአክ ይቤሎ መላእክት ሰምሮ መልአከ ኪዳኑ ለክርስቶስ ሰላም ማይበረ መላእክት ሰላም ለክሙ ማህበረ ነቢያት ቅዱሳን ሰላም ለክሙ ማህበረ ሐዋርያት ሰላም ለክሙ ማህበረ ሰማዕታት ወጻድቃንስ ሰላም ለክሙ ማህበረ ሥላሴ ጉቡአን ወሰላም ለማርያም ዘእሳት ኪዳን ማይበላይት ወሰአይዞት ሰላም ለክሙ ሶበከንስጣፉየ ለውዳሴክሙ ፍሬ ማህሌትም ልሳንየ ትክስሙ ምስሌየ ሃልው ወምስሌየ ቁሙ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎ ማእካሎ ለማርያም ሰላም ተሳተፈሉ ሰላም ለመላይ ወለማይበረ ቁፋነ መልክ ወስም በሰማይ ዘላይሉ ሰላም ለአብ ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ጻድቃን ሰላም ሰላም ለአብ ዘእምቅድመ ዓለም ነጋሲ ለወልድ ሰላም ሥጋ ማርያም ለባሲ ወለመንፈስ ቅዱስ ሰላም ኃጢአት ዓለም ደምሳቴ ኃይል የሥላሴ ወፀወረ የሥላሴ በስመ ሥላሴ ቀጥቀጥቀይሴ ዲበ መንበርክሙ ስብሐት ወአምላከ ነጸሮ ኪሩቤል ወሱራፌል ታሕተ እገሪሁ ገረር
መለሌዎ አዘዘ ወሎ ተፈጥሮ ኬሮብየ ወሱራ አፍየ አይተ ገም ሪቦ እስመ አዘዘ
አምላከ ነጸሩ ሳይተ ተፈጥሮ ዲበ መንበርክ ነጸሩ ዲበ መንበርክ ሞሰ ሃይተ እገሪሆ ገረ ሊሆ
ሎተ ሰላም ለመ ተኖ ስላሴ ወይ አባ ሀመሩ ዲበ መንበርከ ሞሰባ ሶበ አምላክ ነጸሩ ኪሩቤል ወሶራ ታይተ ሪሁ እንዲያረ
ወይን ሉተ ፈጥሮ ሰላም መሰረተ ጦሩ ኖት አተኖ ስላሴ ጸወ አባ አይሃመ ዲበ መንበርክ አምላከ ፈጥሮ ሃሌሉያ ሃሌሉያ
ለአብ ሃሌሉያ ለወልድ ሃሌሉያ ወለመንፈስ ቅዱስ አብይ ዜማ ተሰምዐ በሰማይ ዘመላእክት ገናይ እንዘ ያዐርግ ወልድ ዲበ መንበሩ ኩሎሙ መላእክት ትንሣኤሁ ዘመሩ። ቅዱስ ዜማ
አርግ ወልድ ዲበ መንበሩ ኩሎ ኦሙመ እንሳ አየሁ ዘመሩ ዜማ ተሰማ በሰማይ ዲበ መንበሩ እንዘ ያርድ ዜማ ተሰማ በሰማይ እንዲበ መንበሩ እንዘ ያርድ ኩሎ መላእክት ዘመሩ መላእክት ሱራፌል ወኪሩቤል ኩሎ መላእክት ትንሣኤሁ ዘመሩ መላእክት ሱራፌል ወኪሩቤል ኩሎሙ መላእክት ትንሣኤሁ
ዘመሩ መላእክት ሱራፌል ወኪሩቤል አቤት ባሕብሮ ዜማ ተሰማ በሰማይ እንበሮ እንዘ ያርግ አቤት ዜማ ተሰማ በሰማይ እንበሮ እንዘ ያርግ ኩሎሙ መላእክት ትንሣኤው ዘመሩ መላእክት ሱራፌል ወኪሩቤል ኩሎሙ መላእክት ትንሣኤው ዘመሩ መላእክት ሱራፌል ወኪሩቤል ዑራኤል ወኪሩቤል ታሕተ ገሬሁ ገረሩ መላሌሁ አዘዘ ወእልሁ ተፈሩ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያን ወፋኑኤል አፍኒን ወራጉኤል ወሳኩኤል ሰላም ለቅዳሴክሙ ትጓነ ሰማይ ዝክሩነ በጸሎትክም ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱርያል ወፋኑኤል አሜን ወራጉኤል ወሳኩኤል ሊቃናተ ሰማያዊ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱርያል ወፋኑኤል አሜን ወራጉኤል ወሳኩኤል ወሰላም ለከናፍርክሙ ከመ ትከውነ ተማፀነ ለክርስቶስ ለደሙ
ሚካኤል ወገብርኤል ሱራፌል ወኪሩቤል እለትሴብሕዎ መላእክተ ሰማይ ሰአሉ ለነ አዘምሩን ቅድመ መንበሩ ለእግዚእነ ሰላም እለክ ሊቀ መላእክት ሚካኤል ወዲበ ሰናይት ከአዲ ለሰብእሳት አሐዱ ወለይባርክዎ ለቃል እዞዝ ዲበ ሕዝብ ከመ ትንብን በእንተ ስድራሁ ሰላም ለከ ንስረ እሳት ዘራማ ማሌታ ሚካኤል ማሪረ ዜማ ረዲኦትከ ዲቤነ ሲማ ለማይበረን ዋላ ወፍ የመራደነ ሺር አቅምኑሃ ሰላም ለሚካኤል ዘነድ ስራሁ ይትካህን ወትረ በበምስዋይሁ እምቅዱሳን አሐዱም ለይተሩ ሐዋዝ ማርያም መዓልይሁ ነጎድጓደ ስብሐት ግሩመ ይደምጽ ጐናሁ ሰላም ለልሳንክ መዝሙረ ቅዳሴ ዘነበልባል ወለድምፀ ቃልከ ሐዋዝ ቀርነ መንግሥቱ ኦደሰ ጅብሩ ሚካኤል እተላፊኖስ በዓል አልቦ ዘይማሰለከ በልማደ ምሕረት ወሳል እንበለ ባሕቲታ እህትከ ማርያም ድንግል ሰላም ለልሳንከ መዝሙረ ቅዳሴ ዘነበልባል ወለድምፀ ቃልከ ሐዋዝ ቀርነ መንግሥቱ ለቃል ሞገሰ ክብሩ ሚካኤል ለተላፊኖስ በዓል አልቦ ዘይትማሰለከ በልማደ ምሕረት ወሳይ እንበለ ባሕቲታ እህትከ ማርያም ድንግል ንውጥ ዝክረ ውዳሴሆሙ ለነቢያት ወሐዋርያት ለጻድቃን ወሰማዕታት ላይላ መላእክት ሥራ ማኃይላ ለምልዕተ ጸጋ ማርያም ቡርክ ወለስክ ወልዳን ህባቢ ሕፃን ንውጥ ዝክረ ወድሶታ ለመንፈሳዊ ርግብ ዘመናልሁ እምከናፍሪሃ ይውዛ ተጸውረ በማየት ጸና እሳት ዘኮሬብ ወያዋያነ ማይጸንጅን ዝትየ ማርያም ይጀብር ምስብኢተ እምጽርሃ አርያም ዘላዕሉ ወምሽሩቤል ትርብእተ ተሳተ አውራ ወሐምስተ ለተጾረ ዘይጸወር መለኮተ አግመረ ዘይገመር እሳተ ምንተ አስዮ ለእግዚአብሔር
አሃተ በእንተ ኩሉ ዘገብረ ሊተ መዝሙረ ማርያም እግዝእትየ ዘምሳት ድኅረ በጻድቃኑ ዘለኪ ቤተ ሰላም ለአቡኪ አፈ በረከት ትሩፍ ወአንቀጸ ቅዱስ መጽሐፍ ልጅ ማርያም በኪዳንኪ ውቁብ ቅድመ ወልድ ወመላእክቲሁ አፈ ይትመተር ወይታተማ ሰላም ለዝክረ ስምች ዘመንክር ታሞሎ ወልድች አምሳለ ሕይወት ማርያም ወጥንተ መድኃኒት እምቀዲሞ ሰናይ ተፈጠረ ለቤዛ ዓለሙ እግዚአብሔር ይትባረክ ወይትባረክ ስሙ ኪያኪ ሰናይተ ዘፈቀደ ለቤዛ ዓለሙ እግዚአብሔር ይትባረክ ስሙ ክያኪ ሰናይተ ለቤዛ ሰናይተ
ለወልድኪ
ደሙ መሰረተ እምድር ውስተ ሰማይ ወብችተ ሀደሰ ቀዳሜ ኩሉ ፍጥረት
ሰማይ ወበቺ ኩሉ ኩሉ ፍጥረት ምራግደ ረሰላም ምድር እስከ ሰማይ ምራግደ ረሰላም ምድር ውስተ ሰማይ ወብጭተሃ አደሰ ቀዳሜ ኩሉ
ፍጥረት አብ ኩሉ ወብ አደሰ ዳሜ ውሎ ፍጥረት በኩሉ ወብችተ ሀደሰ ቀዳሜ ኩሉ አብ ኩሉ በአይብሮ ሰማይ ምራግደ ብረሰላም ምድር እስከ ሰማይ ወብችተ አደሰ ቀዳሜ ኩሉ አብ ኩሉ ወብችተ አደሰ ቀዳሜ ኩሉ አብ ኪያኪ ሰናይተ ዘፈጠረ ለቤዛ ዓለሙ እግዚአብሔር ይትባረክ ወይትሐኮስ ስሙ ኢየሱስ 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 ክርስቶስ ዘሰረጸ እምቤተ ሌዊ ኮሌባዊ መለኮታዊ ሰማያዊ እምድንግል ተወልደ ሰላም ለዝክረ ስምከ ስመ መሃላ ዘኢየሱ ዘአንበረ ቅድመ እግዚአብሔር በአትሮንሱ ኢየሱስ ክርስቶስ ለዳዊት ባሕርየ ከርሱ አክሊለ ስምከ እንዘ ይትቀጸል በርእሱ አይጉረ ጸር ወረሰያሱ ሰላም ለስርተ ርእስክ ዘስሙር አብቋሉ ወጽፉ ቅጥቀ ለአርዘ ሊባኖስ አምሳለ ቆኖ
ኢየሱስ ክርስቶስ ሊቀ ካህናት ዘላዕለ ኩሉ ይጽሐፍ በልሳንህ ለውዳሴከ ፊደሉ እይታደግ ዲበ ምንባብሁ ወቃሉ ሰላም ለገጽከ እምስንያርያሬ ስቡ ወፍሱሕ ከመ ወርዘ አሜጋ ለርእስከ ደአ ተሰጊራ ሰላም ለርእስከ እምበር ተሰጊራ ለስዕርተ ርእስከ የሚለው ለርእስከ ተሰጊራ ሰላም ለርእስከ በመንበረ ክሳት ዘተሳረ እንዘማ ስጋ ይለብስ ወንዘ ይትገለበብ ኢየሱስ ክርስቶስ ከመ ቃልከ ነገረ ወርሱ በእንቲአከ ነዳያነ ዓለምክ ወቀደምትን ይከውኑ ድኅረ ሰላም ለገጽከ እምስነ ኦርያ ስቡሕ ወፍሱሕ ከመ ወርዘ አሜጋ ኢየሱስ ክርስቶስ ታቦተ ሕይወት ለኖ ህባኒ እግዚኦ ወሳጤከ ክንፎ ማየኩነኒ አመዘን ማይ ሰላም ለቀራንብቲከ ከመ ክልኤ ክሩብ ክንፈችሩ እለ ይጼልል ወትረ አዕይንቲከ ዘርእ ኢየሱስ ክርስቶስ ደመ መዝራዕቱ ለአብ አስተጋብእ ውስተ ልብየ አማደ ኩሉ ወጥበብ ከመ ትቤአለ ዘገዳም ያስተጋብእ ለአዕይንቲከ ከመ ምሉእ መቃለ ማይ እለ ይትረአያ ወትረ በመንበረ መጽሔት ርሱይ ኢየሱስ ክርስቶስ መስተስረይ ኩሉ ጌጋይ እዛኒ እግዚኦ በአሳብዕ ሰናይ ዋሳድር ወኒ በረድ ብሩይ ሰላም ለአእዛኒከ ጽልዋተ እለኮነ አመሃ ነገር ያብአ ለመኮንነ ውስተ ህልና ኢየሱስ ክርስቶስ የያዕቆብ አምደ ደመና ምርሃኔ እግዚኦ ሀበ ዘይትፈቀድና በአመደ ልሳን ወድቃ ይራይ ሙስና ሰላም ለመላቲከ እለ ይፈርያ አፈዋት ከመ ርኅየ አፈው ዘይጼኑ ርሑቀ ፍኖተ ኢየሱስ ክርስቶስ ማዕበ ነፍሴ አንተ በላሙ ለመላእክት ተፈስሑ ሊት ረከብክዎ ለወልድየ በከንቱ ዘሞተ ሰላም ለአናፊከ መሳክ ወፄና ወአናክስ ለውዱዳን እማንቱ ማእከለ ክልኤያውያን መልአከ ሕይወት ክርስቶስ አሰሬን በገጽናሁ ተመሰጥኩ በጣዕመ መስቀልከ ወተነደፍኩ በፍቅርከ ሰላም ለከናፍር ሙሃዛተ ከርቤ ሐዋት እምጸናገዳማት ኩሎ ዘጼናሆን ኢየሱስ ክርስቶስ በጋይ ጻቀው ይትጋ ውስተ አፉየ ከማዜባዊ ነቃቅቡከ በኲናት ንጉሥ ሰላም ለአፉከ ለዮሐንስ ዘሰአሞ
ንጽሐ ልናሁ ወልቡ ለአይነ ፍትወትከ ሰብአለሙ ኢየሱስ ክርስቶስ መፍቀሬ ዋሃትም ተቀይሞ ጸገወኒ ማይሳብ እንተ ይትአርምሞ ለትቅስከ ከማይ ምራቅሞ ሰላም ለአስናኒከ አያተ አይኑ ቅለተ ስቃ በፈትለ ስጋ ወደም እስከ ሰረዊሆን ጽንዓ ኢየሱስ ክርስቶስ ዘተሰመየ እምጽዋ ከርስ ያድኅበ እግዚኦ ወዛቴ ፍሬ የጽማ እንበለ ኩነኔ ሀበኒ ስጋከ መብላ በደብረ ታቦር ለብርሃን ነበልባለ እሳት ክርስቶስ ዘተዋድቀ ጳጦሰ በዋየ ፍቅርከ ከመ ሰርዋይ ዋምየ ውሳት የህሊና የነደር ወልብ የትየሰ ሰላም ለቃልክ ማሰሪሁ ዘፈቶ ለፍቁር አልዓዛር ኃይለ ስልጣን ሞት እምድረ መቆ ኢየሱስ ክርስቶስ ንጉሠ ሰላም ወተራሮ አባ ዋውየ እባከ ሰብሖ ለአንቀጽከ ጸገወን መሮ ሰላም ለእስትንፋስከ እስትንፋሰ ላህብሙ ገዜፍና ዘዘርክ ዘነፋ ገነተ ኅሩያን ደቂ ኢየሱስ ክርስቶስ በረሃ ሃይማኖት ወሰድከ ይትዋውሁ ከዋክብት ባየር ከምጦ ያንበሰብሱ ደመናን ዓረብ ወሰን ሰላም ለጉሬክ በጽማ ፍቅረ ሰብሃማም እስከ እሰቲ ሐሞተ ጥመ ወዘወይነ ትፍስት ኢየሱስ ክርስቶስ መምህረ ጳውሎስ ዘብንያሚን አመነሳ ማይተበ ጸጋ እንዘ ስምከ ይእሰር አልዎ አይሁድ ወአልዎ አረሚ ግብረ መንፈስ ቅዱስ ኬን አዳም ስና ወመንክር ላይ ኢየሱስ ክርስቶስ ነቢይ ወሐዋርያ አመወፃ ስማቲከ ባዲያመ ኩሉ ሶርያ ብስራት አይንትያ ከዘርያ ሰላም ለመትከፍትከ ከመ ልብሰ ክህነት ሎግዮ ጊዜ ጸአተ ፍት ዘጾረ አሮተ መስቀል በቀራንዮ ኢየሱስ ክርስቶስ በቃ መድኃኒት ዋሰስርዮ አስተዳለወከ ለርእስከ ውስተ አጸደ ግብር ተድዮ ወኩሎ በዘይደሉ ደም ካሃልዮ ሰላም ለዝባንከ እመለኮቱ ዘይታርከ እንዘ በአፉሁ ይትወከፍ ጥብጣዊ ሃማት መጽቀ እንዳሃረገ ወይ ክርስቶስ ተትጸወራ ይቱቀን በቤተ ክብራ የዝየትገብር ምርፋቅ ላስካልቀረስየ ሰላም ለእንጀራቸ ጨላየ ልቡና ዋይምሮ በሐመረ ፍትወት በጻይል በጠቢባን ዘይሰፈሮ ኢየሱስ ክርስቶስ ስሪት ወተፋቀሮ ወበይገስጽ ህሊናየ ለመድልከ ዘፈሮ ለቃዳያዝየ ለገብርከ አምጡ ዝሰሮ
ሰላም ለሕፅንከ ምርፋቀ በረከት ወሳይ ዘአስመ ከበቱ ወልደ ዘብዴዎስ ድንግል ኢየሱስ ክርስቶስ ሃይማኖት ወንጌል ከመይጻን ስፊዳይሱ ብዙኃት አዕዋፈ አጽልዖተት ሰላም ለአእዳዊክ ጽውረ እለ ገብራ በምራቀ አፉ ከቅዱስ አይንተ ዕውር ይፍጠራ ትምህርተ ህቡአን ክርስቶስ ዘትነገረን ጵርስፎራ ነገሥታት በእንቲአከ ይገድፉ ጌራ ወቆሙ ይፈትሑ ሀራ ሰላም ለመዛሪከ ከመ ቀስተ ብርት ጽኑዕ ላያነት አጸር አምዕለተ መንሱት ኢየሱስ ክርስቶስ ጠረጴዛ ምንሶ አስተየኒ ማየ ሕይወት መስቀል ደፍዋ ዘንበሌሁ ኢይትንሰብ ኩርናከ ክቡድ አንበሳ ዘቀጥቀጠ ኩሎ አርእስተ ስቡሐነ ኢየሱስ ክርስቶስ ሞገሰ ዳንኤል ነቢየ ሱሳ ተፈጸመ ጉባኤ ሰንበታት እንስሳ በምጽአት ቀታት ማበሳ ሰላም ለእመትከ መስፈርተ መዛር ወእድ እስከ ጽንፈ መስቀል በሀብ ለሰሃብዋ ይሁን ኢየሱስ ክርስቶስ ምናይላፍ ውሉድ ሀድረኒ በጥበብከ ተሰጥሞ ጌታ ያዕቅቡ ናሁ በላለየ ተንሥአ ሞገድ ሰላም ለእራህድ ከመድፈልተ ሕማማት ስቱፍ ወድንዋቲሁ የምህ በአፍ ኢየሱስ ክርስቶስ በላይ ለቅዱሳን ሩቅ ይጸነስ ውስተ ከርሥ ቃል ከመጽሐፍ ጸዳል ከመትጸንሶፍ ሰላም ለአጻብዕከ አጻብአ አዳም ዘተቸነወ ወነቀለ አጽመ በእንተ ሕይወታ ለሔዋን ኢየሱስ ክርስቶስ መላከ ምሕረትዋ ለጀነት ዘደሱ ራፊ አጽዋ ቤዛታን ኩሎሙ ደምዳር ሀዋ ለገነተ ጽድቅ ዘእደሱ ራፊ አጸዋ ቤዛታ አንኩሎሙ
ጽድቅ ቤዛ
ኢየሱስ ክርስቶስ አመተ ለአልከ
አረገ ውስተ አርያም ፄዊ ወከፄዋ ወወሃብከ ጸጋከ ለእዋለ እመሕያው
ጸጋ አከ ዓለመ ጽዋ ውሳሪያ ፄዊወከ ጽዋ አረገ ውስተ አርያም ጽዋ ፄዊወ ወሃብከ ጸጋከ ለጓለ እመሕያው ወሃብከ ጸጋከ ለጓለ እመሕያው ወሃብከ ጸጋከ
ጸጋከ ለጓለም በአህብሮ አረ ውስተ አርያም ጽዋጽያ አረ ገው ውስተ አርያም ጽዋጽያ ወሃብከ ጸጋከ ለጓለመ ወሃብከ ጸጋከ ለጓለመ ለገነተ ጽን ዘእደ ሱራፌ አጸዋ ቤዛታን ኩሎሙ ደምቃራዋ ሰላም ለአስፋ ሰላም ለአስፋርዴከ ዘይበሪሆ ጻዳ በምግባር ወግዝ እለይ ተዋሃዳ ኢየሱስ ክርስቶስ ምስፍና ባሉ ለይሁዳ ለመንግሥት ከሰፋን እንዘይት መሃለሉ አውዳ ሰብአ ሰገል አወፈ ዮጋዳ ሰላም ለገቦክ አሰቅተ ስጋዌ ፍሎ እንተ እምኔሁ ተውህበ ፈልፈለ ቅድሳት ኢየሱስ ክርስቶስ ዘኢሳይያስ መካ አመ አስራይከ በልብሰ ባሶር መልአከ ሞት ተሰብእ ሰላም ለደርስህ ዘይትፈጽን መስረቡ የሚመርሁ ወሚራቡ ኢየሱስ ክርስቶስ ለወንጌለ መንግሥት ለይነግዱ ዲበ ባሕር አስተአበረከ ወለሃድሩ ዲበ የብስ አቅረቡ ሰላም ለልብክ ቅሩበ ኩልያት ምንታውየ እንተ ያንሳሃ ስቦቱ መንፈሰ ህሊና ከአበ ህላውየ ኢየሱስ ክርስቶስ ፍጹመ ትስብእት ወሥጋውየ በቀለ በእንቲአከ አመ ትትፋታ ነነ ውስተ መቅደስከ ረስየኒ ሰርዌ ሰላም ለህሊናከ ዘይሄሊ ሰናያት ለውልደ ሰብ ምህረተ ክርስቶስ ብርሃን ዘአሰሰልከ ጽልመተ ላይለ ኪሩቤል ነቢረከ ዘትርየ ቀላያ ስቡህኒ ወልዑላንተ
ሰላም ለእምብርትከ ማእከለ ጠባይ ዘተመላክ በኩሉ ትስቱ እንዘይትሜሰል ማእከከ መንግሥተ ሰማያት ክርስቶስ ከመ ዮሐንስ ተበከ በሃብ ወመልካም እላስመሩድያ ጀንዲናረ ሃይማኖት ነሲዮሙ ያትው ዘርከ ሰላም ለሃዴረ እንዘቦ ልልና ቸመጀርደኩም ዘጨነተ ሀብለትህትና ህብስተ ሕይወቶም ክርስቶስ ለለይነስቶ ስመ ክርስትና አኮ አኮ ህብስተ እስራኤል ልመና ዘሞት ፈዳዬ በሲና ሰላም ላቁያጺ አእማድ ያቁም ወበለስ እለ ይጸወራ ቦቶን መልክዓተ ኩሉ ትእዛዝ ኢየሱስ ክርስቶስ ምጽላለ ሕይወት አርሰባቶ ምጽላሎት ጀላርባ ወይም ይሳነነኒ ለገብርከ ዳግማም ሰላም ለአብራኪ እላውተራ ስግደት እንዘ ያርጋ ላለ ወንዘ ይወርዳ ታሕተ ጊዜ ተቀባይከ ክርስቶስ ዘአልባስጥሮስ እፍረተ ገብርከ ሰንፈተውኩ አሜሃ እለ ማርያም ትኩነኒ እህተ ሰላም ላጋሪከ እለ ጠብአ ለቀዊም ቅድመ ጲላጦስ ፈታሒ መስፍነ ይሁዳ ወሮም ኢየሱስ ክርስቶስ ዘትማልም ወዮም ሀበ ወረደ ወነተበ ስናማጋሪ ከደም ለመስቀልከ በሰዲ ሰላም ሰላም ለዘድወናደ እንዘ ያሰዳ ብድ ወሎ ሀበ ሀደደ ወጨፃ ውስተ ሰሌዳሮች ስእሎ ኢየሱስ ክርስቶስ ለመልአከ ዓለም ዘትትቤቀሎ ስብሐቲከ እራይ እግዚኦ እምቅድመ ዓለማት ዛሉ ሞንጦላዕተ ዓይን የቅላው አብርህ ጸዳል ሰላም ለመከየድክ አሃዱ አሃዱ ውስተ ቤተ መቅደስ ለምህሮ እለገይሰ ለመዱ ኢየሱስ ክርስቶስ በመዓዛ ፍቅርከ ቁረና ርዶ አሃዊከ ሰማዕታት ቈላተ ሕማማት ወረ አጣኒከ ገዳማተ ኦዱ ሰላም ለአጻብዕክም ጉንደ ክልኤ አጋር እላህምልመላ ደርገ አርአያ እጹቀ አስር ኢየሱስ ክርስቶስ ወልደ እግዚአብሔር በዘባነባይ ከመ ትትለሃይ ሐመድ መንክር ተላህያ በዘለከ ፍቅር ሰላም ለአጽፋረ እግርክ በደመ ቅንዋት ለተጠባ እስከ ጸዳዊሆ ለብሰ ልብስተ ጠባዬ ካላ ኢየሱስ ክርስቶስ ዘተሰቀልከ በአፋ እስከዚያኑ ሂሩተከ መምህረ ረሰይኮከ ረስየንረዳ እምነትሮሜደ አመል ማለጨይስ ዳን ክርስቶስ ቀዳሜ ጸዳ ናሁ ሰፈነት ወሰፈፈትን በለንት ጋለባይ ረሳይልከ ዘይነጽ ፍልጋ
ውስተ ህሊናየ አስተጋብአይደ ሰላም ለመልክ ከመልክዓ ክቡር አምላክ እለይትሃታሎቱ አርእስተ ሰኮና ወብር ኢየሱስ ክርስቶስ ሐዋርያን መላእክት መላም ህሊናየ በተግሳጽ ከቡሩክ ህተተ ደዌ ዘበቆለሶን ሰላም ለጸአተ ነፍስክ ኃይለ ስልጣነ ሞት ዘቀነ የጽዋ ፋሲካ ምሉአ ድኅረ ሰለጥከ ስተየ ጡመ ከናፍር ክርስቶስ እንተ ትነብር ሰደም በሞት ወበሕይወት አማይጸንሁ ነፍስየ እስተ እዴከ ዘገብረ ሰማየ ለበነ ስጋከ እመለኮቱ ዘኢተፈልጠ ለሰዓት አሐቲ ከመ ቅጽበተ ዓይን ሀዳጠ መዝገበ ባሕሪ ክርስቶስ ዘይተአምር ተውላጠ አልቦ ዘሃይል ጽጌረዳ ወዘባይር ሰግላት ባህቱ ሃይማኖት ሁበከስየተ ሰላም ለግንዘተ ስጋክ በአፈ ወከርቤ ህውስ ወበልብሰ ገርዜን ንጹሕ ዘበሪሆም ፒሶስ መራውየ ስርግወ አመት መጽእ ክርስቶስ አስረኒ ለቀብላከ በማይዞተ ምድባር ውዱስ ከመደናግል ጠባባት ዘልቆን ሐምል ሰላም ለምድራብሪድ መካነ ምስጢር ሮልሮታን ቀዳሚ አዳም ዘይተቀብረ በውስቴታ ኢየሱስ ክርስቶስ በረከተ ኤልያስ ዘሰራጵታ ሳይልከ ወምሕረትከ ይመግቡኒ በጾታን ከማገፋ ወስሙር ወልታ ሰላም ለትንሣኤ እምድኅረ ዕለታት ክልኤ አቀብተ መቃብር አእላፍ እንበለ ይስሙ ቀርነ ጽዋዕ በእንተዝ ይብሉከን ክርስቶስ በክብረ ትንሣኤ ታመንኩ ወተወደድኩ በመገጸ ኩሉ ጉባኤን ኪያከ አበ ወኪያከ ረዳዬ ትንሣኤክ እንተ ተጠየቀ ቦቱ ዜና ትንሣኤሆሙ በክብር በቅዱሳን ዘሞቱ ኢየሱስ ክርስቶስ ለዳዊት ቀርነ መንግሥቱ በዓለ ትንሣኤ ፋሲካነ ስንቱ ስርዓቱ ለእስራኤል ውእቱ ሰላም ለዕርገትከ ዘኢይትረከብ መጠኑ ወለንብረትከ ሰላም ለአቡከ ውስተ የማን ኢየሱስ ክርስቶስ ለኪያከ ታምኑ ቅዱሳነ ዘእምኀቤከ ወንጹሐነ ይኩኑ ጰራቅሊጦሳ መንፈሰ ከፈኑ ሰላም እብል ለምጽአትከ ከዋላ በደመና ሰማይ ብርት እንተ ትጸድድ እምስነ እብላ አመት መጽእ በስብሐት ክርስቶስ ርእሰ መሃላ ዛጸደግል ናንሶሱ ምስሌከ በሃዳስ ቀጸላ ምስራቀ ፀሐይ እስከናረብ ይትአቆት ስሙ ለእግዚአብሔር አምላክ ያከ ወልዶ ዘፈነወ ለነ ኢየሱስ ክርስቶስ ሊቀ ካህናቲነ
ጋብአነ ሀበትረ ፍድመካነ መዝርዋን ብርቲቀንነ ስብሐት ለከ ለከ አምላኬ በልቋ ኩሉ ስርት ስብሐት ለከ አምላኬ በህልቆ ኩሉ አጽምትየ ስብሐት ለከ አምላክየ በህልቆ ኩሉ ዘዘርየ ስብሐት ለከ ለከ ንጉሥየ በልቋ በህልቆ ኩሉ ዘያስተራየ ስብሐተ ሥላሴ ከወትረ ይነገራ ነገራሁየ እምኩሉ ይስም በስላሴከ ታምኖ ወወላዲት ከተማይጸኖ ኢየሱስ ክርስቶስ ቤተ መንግሥት ወተኬኖ ተዘወተከ መቦ ዘያሳክር መኒኖ ያንኮርኩር ታተደንግዱ ፈዊኖ ሰላም ሰላም ለኩሎ መልክከ አምሳለ መልከ ውላቡከ ኢየሱስ ክርስቶስ ሕማማተ መስቀል ዘጾርከ ህባኒ እምገጸ ሞት በእንተ ማርያም አምላክየ አምላክየ የጽናብከ አምላከ ምድር ወሰማያት አምላከ ባሕር ወቀላያት አምላከ ኩሉ ፍጥረት አምላኮሙ አንተ ለአበው ቀደም አምላኮሙ ለነቢያት አምላኮሙ ለሐዋርያት አምላከ ጻድቃን ወሰማዕት ማረነ ለነ አምላክነ እስመ ግብረ እዴከነ ወይትዝክር ኩሎ አብሳነ አበሳነ ይዝክር ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ዛሬ ዝበልዕ ካብ ኩሉ ክፋልና ናይ ቅዱስ ገብርኤል መልኣኽ ሰላምታ ሰላም ንክብለና አደይ እግዚአብሔር ጾታ ሰራዊት ሰላም እርስኹም ራይ እግዚአብሔር ሳኺ ኦፊስ ደስ ይበልካ ኃጢአትና አውፅኦሙ አፋ እስከ ቢታንያ አንስአ እዴሁ ወባረኮሙ ወይቤሎሙ አንትሙ ሰማዕትየ አነ እፌኑ ተስፋሁ ለአቡየ ላዕሌክሙ አንትሙ ንበሩ ሀገረ ኢየሩሳሌም እስከ ትለብሱ ኃይለ ማርያም አውፅኦሙ አፋ እስከ ቢታንያ አንስአ እዴሁ ወባረኮሙ ወይቤሎሙ አንትሙ ሰማዕትየ አነ እፌኑ ተስፋሁ ለአቡየ
ላዕሌክሙ አንትሙ ንበሉ ሀገረ ኢየሩሳሌም እስከ ትለብሱ ኃይለ ማርያም እሴ ብጸጋከ ኦ ወልድ ዋህድ መዓልተ ወሌሊተ ንፌኖ አኮቴተ በእንተ ፍቅረ ሰብእ በአውደ ጲላጦስ ዘሞተ ምድረ ዘመስረተ ወሳረረ ሰማያተ ከመ ገብር ዘትእተ ወተአገሰ ቅንዋተ መስቀል ወጽፋተ በአንጻረ መስቀል ቀዊሞ ዮሐንስ በከየ እንዘ ይብል ወይልየ ወይልየ አማኡተከ እርሱ ከመ ነደ እሳት ውእየ ቀነውን ይቤ እደውየ ወእገርየ ወሆለኩ ኩሎ አዕጽምትየ ከመ ሰራቂ ወፈያት ጸፉኒ መዝዳትየ ፀሐይ ጸልመ ወወርህ ደመ ኮነ ወከዋክብት ወድቆ ፍጡነ ከመ ኢይርአዩ ዕርቃኖ ለዘአልበሶሙ ብርሃነ እምግብረ ግንፋል ሙስና ለዘመርሆሙ መዓልተ በደመና ወሴሰዮሙ መና በአክለ ሲና ሰቀል ወዲበ ዕፅ በምክረ ቀያፋ ወሐና
أربع مዓልተ وأربع ሌሊተ ለዘአውረደ ሎሙ ህብስተ እየንተ ሰናይ ፈደይዎ እኪተ ታኔዎስ ገብረ ላዕለ ዕብራዊ ሐሳረ ባይቶ ግብርናቶ የተዘከረ ዕብራዊ ርጉም ዲበ ፈጣሪሁ ታየረ ማኅበራነ አይሁድ ተመድበሉ ለሰቂለ አምላክ ተማሃሉ ክቡረ ንጉሰ ሰቀሉ ደሞ ላዕሌነ ወላዕለ ውሉድነ ይቤሉ አንስተ ገሊላ ኩሎን አዋልድሃ ለጽዮን አስቀቀዋሁ ለመድህን ከመ ኦፈ መጢት እንዘ ይሴጽር ገጾ ከመ አንበሳ ተንሣእከ እምክቡድ ንዋመከ ከመ ገብር ተትትከ ይትሃፈር ወይሰሩ ኩሎሙ ጸላተከ ስብሐት ለከ ሰጊድ ለአቡከ እበይ ለመንፈስከ ወምህረት ተፈኑ ለሕዝብከ ለዓለመ ዓለም ጸሎታ ለማርያም ወስለታ ጸሎታ ለማርያም ወስለታ ጸሎታ ለማርያም ወስለታ መሐረነ እግዚኦ መሐረነ እግዚኦ መሐረነ ባርከነ እግዚኦ አምላክነ ውስተ ንዋየ ሰማይ ተወከፍ ጸሎተነ መሐረነ እግዚኦ ወተስአለነ መሐረ አምላክ መሐረና ይቅረበሃ ለአምላክ ቅረበለልና አውደ ዓመትና ባርከልና ቀድሰልና ብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፍቃድካ እምታ ብሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ናኒ ዝበደሉና በደሎም ከም ዝሓደግናሎም በደልና ንኣምሳና እንደገልና ካብ ክፉ ኣድሕነና እምበረ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ብሕልና ኸድንግል ኢኺ ብስጋኹም ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኾም ተጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰረየልና ናብ ፍትወድኺ ኢየሱስ ክርስቶስ ምንታና ምሕረት ለምነልና
አርገ እግዚአብሔር በይባቤ ወእግዚእነ በቃለ ቀርን ዘምሩ ለአምላክነ ዘምሩ። አርገ እግዚአብሔር በይባቤ ወእግዚእነ በቃለ ቀርን ዘምሩ ለአምላክነ ዘምሩ። አርገ እግዚአብሔር በይባቤ ወእግዚእነ በቃለ ቀርን ዘምሩ ለአምላክነ ዘምሩ። አርገ እግዚአብሔር በይባቤ ወእግዚእነ በቃለ ቀርን ዘምሩ ለአምላክነ ዘምሩ። አርገ እግዚአብሔር በይባቤ በቃለ ቀርን ዘምሩ ለአምላክነ ዘምሩ። አርገ እግዚአብሔር በይባቤ ወእግዚእነ በቃለ ቀርን ዘምሩ ለአምላክነ ዘምሩ። ሃሌሉያ ቆሞ አጽምዖ
ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ አማን ዘዚአነ ወሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ አምላክየ ኩሎ ጊዜ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሓና ብሓይልኻ ደግፈና ክብርና ሓዲካ ተዓርቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩልና ፀብቐልና ኣውደ ዓመትና ባርኸልና ቀድሰልና ማህሌትና ማህሌት መላእክቲ ከም ተቐበልካ ተቐበለልና ነብሳታ ኣግብርቲ ከዋይማቲከ ገብረ መድህን ክንፈ ገብርኤል ገብረ ኪዳን ተክለ ማርያም ፍስሐ ጽዮን የማነ ብርሃን ብርሃነ መስቀል ወለተ ገብርኤል ወለተ ኢየሱስ ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንናዕ ኸባኻ እሞ እስኻ ፃናንዓልና ብሰማያት ትነብር ኣቦና ስምካ ይቅደስ መንግስትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንበደልና በደሎም ከም ዝሓደግናሎም በደልና ናብሳና እንደገልና ካብ ተዋድአና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ወግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ድሕና ድንግል ኢኺ ስጋ ኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ፍርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ፍስሕቲ ደስ ትበልኪ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ና ወንጌለ መንግስት መንግስቶ ወጽድቆ ዝኣወፈን ኣወፈይኩኮ እየ ዲያቆን መንግሥተ ሰማያት ቀሪባ እያ እሞ እመኑን ተነስሑ ኣውሎጆች ርዮስ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ሉቃስ ምዕራፍ 24 ካብ ቁፅሪ 41 ክሳዕ ፍጻሜ ንሳቶም ከዓ ተገሪሞም ብሓጎሶም ምኽንያት ጌና ምእማን ስለ ድሰኣኑ ንሱ ገለ ዝብላዕዶ ኣብዛ ኣለኩም በሎም ንሳቶም ከዓ ምቃል ጥቡስ ዓሳን ጎጎ መዓርን ሃብዎ ተቐቢሉ ኣብ ቅድሚኦም በልዐ
ንስ ድማ እዚ እቲ ምሳኻትኩም ከለኹ ኣብ ሕጊ ሙሴን ነቢያትን መዝሙራትን ብዛዕባይ ተጻሕፈ ኩሉ ክፍጸም ይግብኦ እዩ ኢለ ዝነገርክኹም ቃለይ እዩ በሎም። ሽዑ ነተን ጽሑፋት ከስተውዕልዎን ኣእምሮኦም ከፈተሎም እሞ ክርስቶስ ሓሳረ መከራ ክጸግብ ብሳልሰይቲ መዓልቲ እውን ካብ ሙታት ክትንስእ ብስሙ ከዓ ንስሓን ሕድገት ሓጢኣትን ካብ ኢየሩሳሌም ጀሚሩ ኣብ ኩሉ ኣሕዛብ ክስበኽ ጽሑፍ እዩ። በዚ ንስኻትኩም ምስክር ኢኹም። እንሆ ኣነ ተስፋ ኣቦይ ክሰደልኩም እየ። ንስኻትኩም ግና ካብ ላዕሊ ሓይሊ ክሳዕ እትለብሱ ኣብ ከተማ ኢየሩሳሌም ጽንሑ በሎም። ንወፃኢ ድማ ኣብ ቢታንያ ወሰዶም። ኢዱ ኣልዒሉ እውን ባረኾም። ኮነ ድማ ክባርኾም ከሎ ካባታቶም ተፈልየ ናብ ሰማይ እውን ዓረገ። ንሳቶም ከዓ ሰገድሉ። ብብዙሕ ሓጐስ እውን ናብ ኢየሩሳሌም ተመልሱ። ንኣምላኽ እናወደሱን እናኣመስገኑን ከዓ ኩሉ ሳዕ ኣብ ቤተ መቕደስ ይነብሩ ነበሩ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶስ ንደቀ መዛሙርቱ ንኣምን ቃለ ቅዱስ ወንጌል። ሃሌሉያ ዮም ፍስሐ ዮም ፍስሐ ኮነ በእንተ ዕርገቱ ለክርስቶስ በእንተ ለክርስቶስ ድኅረ ተንሥአ እሙታን ድኅረ ተንሥአ እሙታን በአርብዓ ዕለት በአርብዓ ዕለት በይባቤ ወበቃለ ቀርን በቃለ ቀርን አማን መንክር ስብሐተ ዕርገቱ መንክር ስብሐተ ዕርገቱ ሃሌሉያ ዮም ፍስሐ ኮነ ለክርስቶስ ድኅረ ተንሥአ እሙታን በአርብዓ ዕለት በይባቤ ወበቃለ ስብሐት
ባቤ ወበቃ አለቀ እርን ባቤ ወበቃ አለቀ እርን አማን አማን መንክር ስብሐተ ዕርገቱ በአርብዓ ዕለት በይባቤ ወበቃ ለቀርን አማን በአማን መንክር ስብሐተ ዕርገቱ ባቤ ወበቃ አለቀ እርን አማን ንበአ አማን
መንክር ስብሐተ እረቱ እርገቱ አማን በአማን መንክር ስብሐተ እርገቱ አማን በአማን መንክር አማን መንክር ስብሐተ እርገቱ መንክር ስብሐተ እርገቱ አማን ስብሐተ እርገቱ ስብሐተ መንክር ስብሐተ እርገቱ ስብሐተ አማን በአማን አማን በአማን መንክር ስብሐተ እርገቱ መንክር ስብሐተ መንክር ስብሐተ እርገቱ መንክር ስብሐተ
ዕለት
በይባብየ ወበቃለ ቀርን አማን ባማን መንክር ስብሐተ ዕርገቱ ዮም ፍስሐ ኮነ በእንተ ዕርገቱ ለክርስቶስ እምድኅረ ተንሥአ እሙታን በአርባዕ ዕለት በይባብየ ወበቃለ ቀርን አማን መንክር ስብሐተ ዕርገቱ አጽኦሙ አፋ እስከ ቤታንያ አንስአ እዴሁ ወባረኮሙ ወይቤሎሙ አንትሙ ሰማዕትየ አነ እፌኑ ተስፋዎ ለአቡየ ላዕሌክሙ አንተ ሙንሰ ንበሮ ሀገረ ኢየሩሳሌም እስከ ትለብሶ ኃይለ እምአርያም ሃሌሉያ ይትቤዛ ልብቴ ኦ
ሰማይ የዳግሚት ወበወልድ ኮነ ሰላም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ያሃሉ ማእከሌሁ ማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ እግዚኦ መሐረነ እግዚኦ መሐረነ መሐረነ ክርስቶስ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ዳን ዘነግ መስዋዕት ዘሰርክ ዘነገረሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ሰሰማይ በረከተ ጸጋው ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ያሃሉ ማእከለ ማእከለ ኩልክሙ ህዝበ ክርስቲያኑ ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ቅዱስ እግዚአብሔር
ቅዱስ ተተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ ሚካኤል ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ተሰቅለ በመስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡዕ ስብሐት ይኮንስ ሕያዋነ ወሙታነ ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወሰልኒ ወለዓለመ ዓለም አሜን ወአሜን ለይኩን ቅዱስ ሥላሴ እግዚአብሔር ተሳለነ እግዚኦ ለእግዚአብሔር ጎይታ ንዓኻ ኩሉን ዝፈጠርካን ዘይትረአ ኣምላኽ ብኩሉ እንትናና ንምልኸካ ኣለና ኦ ንኽልጦ ብሓያል ዝኾንካ ጎይታ ናይ ንጎ ምስጋናን ውፍየልካ ኣለና በዓል ዘምሕረት ናይ ነሰበት ጣርያ ዝኾንካ ኣምላኽ ቅድሚ ጣር ዓለም ካብ ኣብ ምተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብዖት ጥቓል ኢኻ ንስኻ ብዘይቋር ምስጋናን ባዕሩ ሰራዊት መላእኽትን ትምስገን ኢኻ ብኢድ ዘይተፈጠርካ ብዓት ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስቡር ጥበብ ነገርካ እናመምሪኻ ዘይጠፍእ ብርሃን ኣተስፋኻና ንዓኻ ምስጋናን ክብርን ቅድስና ነቕርብ ኣለና ኦ ጎይታ ንሕና ባሮትካ ንጹህ ምስጋናን ውፍለና ህዝቢ ከዓ ንዓኻ እዮም መስግኑ ኣለዉ ኦ ኣምላኽ ብርሃን ሕይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነስወጥረ መዝገብ ጥበብ ረዳእ መንፈስ ቅዱስ ዘህብትን መምህር ቅዱሳን መሰረት ዓለምን ዝኾንካ ጸሎን ጸሃን ትቕበል ወልድ ዋህድ ንዓኻ ነመስግና ኣለና ቀዳማይ በኽርና ያብቃን ነዞም ንጽዋዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ቕኦ ነብሩ ዘይብሉነት ጸሃቦ ጻጽየን ቁንቁንየን ዘየባላሽው ሃብቲ ዘለዎ ነቶም ብፍጽም ልቢ ዝኣምንኻ ትህብ ንመላእኽቲ ኸመስግኖ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊ ናብራን ኢኻ ነታ ኣባና ዝነበረ
መዝገብ ጽልመት ኣሪቃ ብፍቓድ ኣቦ ኸብረኻልና ካብ ማዕሙ ጸልማታን ብርሃን ኣውፅኻልና ካብ መታድንካ ሂወት ኣብካና ካብ ባርነት ሓር ኣውፅኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሓኻና ብነቢያት እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጐይታ ንሕና በረትካ ንኣኻ ንኣምላኽና ክንውድስን ብዘይ ምቁራፅ ኩሉ ሰዓ ከነመስግን ብርሃን ኣበና ህዝቢ እውን ንዓኻ ይውድሱ ኣለዉ ሳቦ ልዕሉ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስናይ ዘለዓለም መንግስትኻ እዚ ምስጋና እዚ ንሳልሳይ ግዜ ካብና ነቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ ኦ ኩሉ ነፍሲ ረሆ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍስቶም ጽሙቕ ሓሶም ኣባላት ካባና ዘዳኸ ካብ ጥፋኣት ወደ ብሂወት ዝኾንካና ንስኻኻ ናብቲ ናይ ዘለዓለም ተስፋ ምድሓን ዘለዎ ጸጊመ ጎይ ዝኾንካና ንስኻኻ ነቶም ኣብ ባሕሪ ጭነቑ እተድሕን ነቶም ኣብ ምድረ በዳ ዘለኻ ኣብ ጸጋኻ እትሐውን ነቶም ኣብ ጽርማ እሰር ዘለኻ ምስኣቶም ትነብር ንመሳኪን ንመስን ካማ ነቶም ኣብ እትሐዊ ነቶም ኣብ ጽኑም ዓሰር ዘለዉ ከዓ ምስኣቶም ትነብር ካብ ማእሰርቲ መዝፈታሕኻና ንመሳኪን ንዝበኺን ዝናዞም ነቶም ጻመው ድማ ብመስቀሉ ዝብጀዎም ነቶም እተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ ኦ ጐይታ ነቢያትን ሃዋርያትን ብሕቡነ ዘመስግኑኻ ንዓኻ ንውድስን ነመስግነካ ኣለና ኣብ ማህደር ሂወት ምንቲ ኸንዕርፍ ብኣኻ ኣሜንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጐይታ ንኩሉ ንኣሽትን ንዓበይትን ንመመሓደሩ ንህዝቡን ንጓሳን ንመጓሲኦም ብምሕረትካ ሓሉ ኦ ጐይታና ንኣምላኽናን ብሩኽ መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለደን ዘይውዳእን ዘለዓለም ዓለም ለዓለም ወለ ትውልደ ትውልደ ዘያሃልቅ ለዓለም ዓለም አሜን ጸጋ ዘእግዚአብሔር ያሃሉ ምስለ ኩልከ መንፈስ ጸብሖ ለአምላክነ ሄለና ልብከ በሰማያት ዘበሰማያት
ዳባነ እግዚኣብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ ማንቀብ ጸለማ ዘውፃኻና ዘይርከብ ብርሃን ካብ ፀጋኻና ነቶም ባኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅናን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመና ዘልየና ፈሪጡ ፍቃዱ ይበና ብዘይ ምጥራጣር ክንፅወ ከለና ሰምዓና ዘይምርመር ብርሃን ጉሰራዊት ሰማያት ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህሌት ስማ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀኒ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ክያከ ኦ ጎይታ ኢየሱስ ክርስቶስ ለመናና ስምዓና ንኣባሳት ቃል ንስቡራት ምርኮስ ንዕውራት ብርሃን ንሓንካሳት እግርን ለምጻማት መንፂ ብሕማም ተታሕዙ ማሕወይ ንጸማማት ወብስኾንካዮም ንመዘለፎን ጸልማት ካሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሳዕብለሉ ቅዱሳኑ ዘብርፅ ፀሓይ እዩ ብምድብ ፍታው ንኩሉ ስልማት ዓለም ዝፈጠረ ይሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካ ንስኻኻ ንኩሉ ድማ በብዘለ የቐድምካ ሓለኻ ንመላእክቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንትቶም ናይ ምሮን ካብ ኣብ ናብ ዝዓለም ተላኸ ዝህላውየ ዘይበርስን ዘይምርመርን ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካውን መሰንክሪ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳልሳ ግዜ ካብና ነቐርብ ኣለና እንደይልወጥናት ከኣነት ሃብካና ብኡኻ ማሰርት ሞት ክንስዕድ ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ፀላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣባኻ ፍቅሪ ገበርካልና ኣብ ማእኸልናኹምካ ድማ ዓረቅካና ኦ ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም እንልምነካውን ኣይንከሰስ ኣብ ግዜ ክስስ ኣብ ልዕሊ ፀላና ድዓወት ሃበና ካብ ምትላት ፀላእ ክሕነሎ ዘየቋርፅ ጸሎት ሃበና ኦ ዘላብና ክስማዕ ንመበለት ኣፀናንዕ ንዘኽታማት ከዓ ተቐበል ብሓጢኣት ንርክስ ስብረትካ ኣንፅህ ንዓያሻ ኣለብብ ንጥፍኣት ምለስ ኣብ ቤት ማእሰርትን ዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ እሞ ንኩሉና ፀግዕ ኩነና ስመለከ እግዚኦ ኣምላክነ መንግስት ብሩክ አሜን ጸጋሁ ለእግዚአብሔር የሃሎ ምስለከሙ ኢኮትዎ ለአምላክነ መድሓን ነፍስናን ዝኾንካን ዘይትልወጥና ኻና መሰረት ጠባትን ዓቀባ ኣልባብናን ዓይን ልብናና ዘብራኻልና ጸልማት ሕልናና ኣርሒቃብናትካ እምሮ ዝኸለልካና ንስኻኻ ነትን ጥፋት ተወፈ ናይ ጥንሰብ መድቀል ወድኻ ድሓንካዮ ብዘይተፈካ ሓደስካዮ ብትእዛዝካ ድማ ዝተታጠፈ
نتتفقر لخيب ما تودخان توجه خيو قويتا ما انت زنحنا برد كان مسكنك كالونا قويتان ودسك كالونا لكان ملاكتي بزي قرن كان ماليت كل ساعة مسكن خايخة وقويتا زاقا استباق قديتم ماليتم كل ساعة مسكن خانا كرمس كان ايو قدم ساعات نبرناتك قالناتك مخرناتك توبناتك مسحن زلاكايخة علام كي تفتر مساخال وزغون قوة بارسب نمدحم سقات تقرصة كالكبارو تاتيات حرازة وصعنا ودخان فور كان قويتانا يسكر الساسي سلازة قويتا نحنا برات كان ودسك كالونا وهابي وات قويتا نعقا كم عمق لبنا نسال ساقزي وداسي نقرب الكالنا نفس تحوتا زرين چنو من فشلت زي بلين توم تسدو زقبلو من زردمون نتوم عبرق حتيات توحي توم سغي مدحان تمياز زحل نكفاز بكاللهم عركم منان نسار كان زمسكر لهم نصحان مداري ام بصدق نسسبوع وسمعين مبلت كداني نزغتا ما زالنا تامرام زغانا امنتن كو امن فسنا بصغان حيلن كتكون تخلاوي تكرسيان كون مرازب وقويتا كعرفنا كل سانا خلنا ودسنا بو امثال من قصغا بلباتنا نفلت علنا باخام بفقر ودخان قويتانا يسم بو مسغانا صنعاتن زلكان زل عالم عالم بانتي وبا تفقر والدك اجزينا يسوس زبطو لك سبحات العالم عالم سبحات الاب لزان كهنم كبد نوام سبحات لولد فوسنا امصنها ما سبحات لمنفس قدوس لزهوس ان اماريام آمين يبلو ملائكة السماء بشدان قالوا سلسوا قالوا بأماني ألسمو بماريام ولادت لمننا محر أملاك محرنا يقربها لأملاك ربللنا مهليتنا مزمرنا صلاتنا عطانا مسواتنا كل ما أملاكنا تقبللنا تقبل كارما مساخاز التعرق قز كازر إموداتنا زصبق قبرلنا كم محرت كمبر كمبرلنا يتخيدنا ودي سب موداتو انت تصبق اي موداتا كلنا تصبقلنا او دعمتنا بارخلنا قدسلنا نعمتا خمزو اندما بتعنا بسلام حليخا كم زيلنا بيتك ترخبنا نخنوعلو نايزمت عام السبات قبرنا كل تهبنا موالدم املاخنا نسحان قربان نصوم نصلوت نسنا مقباركم بقعلو سخ حقزنا نعلم سلام نزازلنا يهاجر سلام نهاجرنا نهزبنا نقرابتنا منقنا سلام هبنا أب حمام زلو بصلو ذكرنا زبلنا أسمعتهم نفلطم زي نفلطم نسخان كلهم تفلطم يخمو فوسا محرات كالا أخلهم حزنانا صانانا علنا زعرفوا من كسغا ورسلنا أميام زلو نسعلنا بسقام نفس التأثر فتحلنا فحزب ولا أكبلنا أب چنك مكرا أب هنتاب صبان زلو دما مسرف طرلهم وليدنا النعبيم زلنا كلما ودتهم ولدم عبيتهم نعشتم بارخلنا نعخا زخونو قبرلنا نعخا زي كون ايتهابنا زولد كل يحق سلنا أو وفر زلو دحن يتولنا أما قشا زلو دما دحن ملسلنا بناي دينا قدس رنقل مريم أما لادنت بناي ملاقت ترادعنت بناي نبياتنا حوارياتن أركان سمايتاتن صلوت أي تفلينا نبساتا أكبرتك وأيماتك قبر مدهن قبر كنف قبريل قبر كيدان تكل مريم فسات يعني ما نبرهان
ብርሃነ መስቀል ወለተ ገብርኤል ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ኣብ ምድሪ ይኹን እንጀራና ሎሚ ሃበና በደሎን ከም ዝሓደግናሎም በደልና ፈተና ይተእትወን መንግሥትን ሓይልን ክብርን ዘላለም ትካየማን ናይ ቅዱስ ገብርኤል መልአክ ሰላምታ ሰለመከ ብህልናኸ ድንግል ይኹን ምስጋኹን ድንግል ይኹን ኣደ እግዚአብሔር ጌታ ሰራዊት ሰላም ለከ صلاتي ودخل سموم مساخي وجلس الكي تناصر كل رئيس كريستوس من تعب بلا من الآن هللويا تسهلني እግዚኦ ተሳሃለኒ እስመኪያከ ተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ እስመኪያከ ነውከለት ሃሌሉያ ተሳሃለኒ እግዚኦ ተሳሃለኒ እስመኪያከ ተወከለት ነፍሴ ሃሌሉያ ወውዳሴ ለአምላከ ነቢየ ሙሴ ስብሃት ወውዳሴ ለአምላከ ነቢይ ሙሴ ስብሃት ወውዳሴ ለአምላከ ነቢየ አይረፍ ነፍሳት አግብርቲ ከዋይናትከ አይረፍ ነፍሳት አግብርቲ ከዋይማትከ አይረፍ ነፍሳት አግብርቲ ከዋይማቲከ ገብረ መድህን ክንፈ ገብርኤል ገብረ ኪዳን ተክለ ማርያም ፍስሐ ጽዮን የማነ ብርሃን ብርሃነ መስቀል ወለተ ገብርኤል ወለተ ኢየሱስ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኣጸናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብ ዝሓደገና ኣብ ኩሉ እኳ ይድነና እምበር ናብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ብሕልና ድንግል ኢኺ ስጋውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንኽየ ካብ ኣንስቲ ብሩኽቲ ኢኺ ፍረ ከርሥኹም ብሩኽ እዩ ኦ ምልዕተ ጸጋ እግዚአብሔር እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ናብ ፍትሒ ወልድኺ ኢየሱስ ክርስቶስ መጣና ምሕረት ለምነልና አሜን። ሃሌሉያ
ወስረኢላቲ ለነፍስየ እስመ አበስኩ ለከ ሃሌሉያ ወስረኢላቲ ለነፍስየ እስመ አበስኩ ለከ ሃሌሉያ ወስረኢላቲ ለነፍስየ እስመ አበስኩ ለከ ስብሐት ወውዳሴ ለአምላክ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ አይረፍ ነፍሳተ አግብርቲከ ዋይማቲከ ኩሎም ክርስቶስ እግዚኦ አይረፍ ነፍሳተ አግብርቲከ እግዚኦ አይረፍ ነፍሳተ አግብርቲከ ዋይማቲከ ገብረ መድህን ክንፈ ገብርኤል ገብረ ኪዳን ተክለ ማርያም ፍስሐ ጽዮን የማነ ብርሃን ብርሃነ መስቀል ወለተ ገብርኤል ወለተ ኢየሱስ ነብሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጻናና ዓልና ብሰማያት ትነብር ኣቦና እንኳይ መንግሥት ሰማይ ከምድሪ ይኹን ንዕለት መጊና መሃበና ንሕናን ዝበደሉና በደሎም ከምዝሓደና ሎም በደልና ናብስና ሕደገልና ካብ ኳድኋና ፈተና ይተመና መንግሥትን ሓይልን ክብርን ዘለዓለም ናትካ ይማኣምየን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለካ ኣለኹ ሕድና ድንግልኺ ምስጋኹን ድንግልኺ ኣደ እግዚአብሔር ጸባኦት ጐይታ ሰራዊት ሰላም ለካ ኣለኹ ንስጢዋንብሮዴኺ ፍረቀጽኦም ረኽብዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ደስ በልኪ ኃጢአትና ሓርየትና ናብ ፍርቁ ወልድኺ ኢየሱስ ክርስቶስ እንታና ረተለና ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ ያሐሰሰጥቀ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ ያሐሰሰጥቀ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሃሌሉያ ሃሌሉያ
አርእየኒ ገጸከ አርእየኒ ገጸከ ዋስም አኒ ቃለከ ነፍስ ያሰሰጥቅ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃልከ ነፍስ ያስተሰቅያከ ስብሃት ወውዳሴ ለአምላከ ስብሐት ወውዳሴ ለአምላከ ስብሃት ወውዳሴ ለአምላከ ነቢይ ሙሴ ወውዳሴ ለአምላከ እግዚኦ አይርፍ ነፍሳት አግብርቴ ከዋይማት ሁሎም ክርስቶሳን አይማቲከ ገብረ መድህን ክንፈ ገብርኤል ገብረ ኪዳን ተክለ ማርያም ፍስሐ ጽዮን የማነ ብርሃን ብርሃነ መስቀል ወለተ ገብርኤል ወለተ ኢየሱስ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምጽናዕ ኸባኻ እሞ እስኻ ጻናንዓልና ብሰማያት ትነብር ኣቦና ሰማይ ቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሃበና ንሕና በደሉና በደሎም ከም ዝሓደግናሎም በደልና ንስና ይሕደገና ካብ ኩሉ ኣድኻና ኣበና ይዘትወና መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እልክልሃለሁ። ብሕሊናኺ ድንግል ኢኺ ብሥጋኹን ድንግል ኢኺ ኣደይ እግዚአብሔር ወይታተራዊ ሰላም ለለኹ ንስኺ ካብ አንስቲ ኢኺ ፍሬ ከርሥኦም ብሩኽ እዩ። ኦ ምልዕተ ጸጋ እግዚአብሔር ንሳኺ እዩ። ሆብስቲ ደስ ይበልኪ ኃጢአትና ሓድገልና ናብ ፍቕሩ ድቕ ኢየሱስ ክርስቶስ ምንታና ምሕረት ለምነና አሜን። ካይበ ናስተበቅም ዘኩሎ ህዝብ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ ተእለኖሙ አግብርቲከ ዋይማእቲከ ከመ ነፍሶም ያግዝ ውስተ መካን ስዑር ወሃበ ማየ ዕረፍት ወያሂብር አንሶ ሥጋሆሙ በዘባቲ ሰራ ዕለተ በዘእይት የሰው ተስፋ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ዘለዕረፍት
ዕረፍት ስልጣን ባቱ እግዚአብሔር አምላክነ ጸልዩ በእንተ እሎኖሙ ለነፍሳት አግብርቲከ ማቲከ ለነፍሳት አግብርቲከ ማቲከ መሐራ ወተሰሃላ ለነፍሳት አግብርቲከ ማቲከ ኩልት እግዚአብሔር አምላኽና ምእንቲ ዝመቱ ቦታትናን ኣዴታትናን ኣሕዋትናን ሓትናን ንልምነካን ማለካን ኣለና ናብ ዘለምለመ ቦታ ናብ ናይ ዘለዓለም ህይወትን ንነፍሶም ዕረፍቲ ክትህብ በታ ንስንሳት ዝመደብካ እያዕለትካ ስጋኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነፍሳታ አግብርቲከ ዋይ ማቲከ በእንተ ነፍሳታ አግብርቲከ ዋይ ማቲከ በእንተ ነፍሳታ አግብርቲከ ዋይ ማቲከ መሐራ እግዚኦ ለነፍሳት አግብርቲከ ማቲከ መሐራ ለነፍሳት አግብርቲከ ማቲከ መሐራ ወተሰሃላ ለነፍሳት አግብርቲከ ማቲከ ነፍሶም ሓራ ገርካ ብዘይ ምክልኻልን ብዘይ ክፍኣትን ሃቦም ስጋኦም ከዓ በቲ ዝድለ ጊዜ ሓቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳታ አግብርቲከ ዋይ ማቲከ በእንተ ነፍሳታ አግብርቲከ ዋይ ማቲከ በእንተ ነፍሳታ አግብርቲከ ዋይ ማቲከ ለነፍሳት አግብርቲከ ዋይ ማቲከ ለነፍሳት አግብርቲከ ዋይ ማቲከ መሐራ ወተሰሃላ ለነፍሳት አግብርቲከ ዋይ ማቲከ ታአሲ እስየተ ሰናየ ዘአይነ ይርየ ወእዝነ ሰማ ውስተ ልበ ሰብእ ዘይተሃለየ ወኢአርገ መጠነ አስተዳሎከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዘ ለሰብኦም ፈኑ ናዝዘ ለሰብኦም ፈኑ ወመናዝዘ ለሰብኦም ፈኑ
ለሰብአ ሙፈን ከዊነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢሄዝ ይእዜኒ ወዘልፈኒ ወለዓለመ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መቆሰ መስቀሉ ሀብተ ረድኤቱ ለእግዚእነ አምላከ ወመድኃኒነ ኢየሱስ ክርስቶስ ወትረ ይሃሉ ማእከሌው ማእከለ ኩልክሙ ህዝበ ክርስቲያን እግዚኦ መሐረነ ማረነ ክርስቶስ እግዚኦ መሐረነ እግዚኦ ማረነ እግዚኦ መሐረነ አላ ሶን ኬርያ ላይሶን ክርያ ላይሶን ኬርያ ላይሶን ክርያ ላይሶን ሶን ኬርያ ላይሶን ኬርያ ላይሶን ኬርያ ላይሶን ኬርያ ላይሶን ሶን ኬርያ ላይሶን ኬርያ ላይሶን ኬርያ ላይሶን ኬርያ ላይሶን እግዚኦ መሐረነ እግዚኦ መሐረነ መሐራ ወረሰያ ደለውተ ለመንግሥተ ሰማያት መሐረ አምላክ መሐረና የቅረበሃለ አምላክ ቅረበለልና አውደ ዓመትና ባርከልና ቀድሰልና
ክብሪ ዘለዎ ትንሣኤ ተንስኢና ኣብ ምዕራግና ኣብ የማንካ ዝቆማ ኣብ የማንካ ዘዕርፋ ነብሳት ዓድለና ምዕራግካ ምምላስካ ንዓና ምፅዋዕኻ እዩ ዘረዳእና እሞ ንሕና ድማ ናብ ሰማይ ክንጥምት ምምፃእኻ ክንፅበ ኣብቲ ንስኻ ዝበልካና ክንፀንሕ ኣምላኽና እምነት ወስኸና ነብሳታ ኣግብርቲኳ ኣይማቲከ ገብረ መድህን ክንፈ ገብርኤል ገብረ ኪዳን ተክለ ማርያም ፍስሓ ጽዮን የማነ ብርሃነ መስቀል ወለተ ገብርኤል ወለተ ኢየሱስ ነብሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ ምጽናዕ ኸባኻ እሞ ስኻ ጻናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ሕና ንዝበደሉና በደሎም ከም ዝሓደግናሎም በደልና ንኣምሳና ደገልና ካብ ክፋ ድሕነና እምበር ኣብ ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሚን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኾም ተጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሚን እግዚኦ ምድረከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሉ ማእከሌክሙ ናይ ኣብ ሰላም ናይ ወልዲ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን ማህሌትና መዝሙርና ጸሎትና ዕጣንና ተቐበለልና ትሕጅን ነርጎ መስዋዕቲ ድማ ኣምላኽና ንዓኻ ንኽብሪ ንዓና ድማ ገጽካ ንመርኣይ ይግበረልና ኣብ ሰማያት ትነብር ኣቦና ስምካ ይቀደስ ንግሥትኻ ትምጻእ ፍቓድካ በከመ ኣብ ምድሪ ይኹን አሁን ገለኸ ኣደይ እግዚአብሔር
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣተሓወይ ኣብዚ ልቦና ዝኾን ምእንቲ ገዛእ ርእሶምን ምእንታኻ ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስረት ሓጢኣት ልምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይትጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነትኻ ይንጽምበሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሓስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ካኻልእ ምእንታኻ ደኒ ንምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ? በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ደገ ከተውፃእካ እያ። ባዕዳ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፀ ግዜ ሕፂቱ ንመርዓዊኣ ማዕፆ ትኸፍተሉ ትምግበውን፣ ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካብኡ ስጋኡ ክብላዕ ፍጹም መግቢ ገይሩ ዝስዋእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም ዝሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይከኣ ከምኡ ዝገበረ የልቦን። ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋእን ክቡር ደሙን ሰርዐ። ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋእን ክቡር ደሙን ክሳዕ ዘለኣለም ንስረት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ። ኣብ ርዛኸው እዚኣን ቤተ ክርስቲያነይ ካህንፃየ ናይ ስእሊ ኣፍ ደገታት ከጥፍእዋን ከናውፅዋና ይኽእሉን እዮም። መፍትሒ መንግስተ ሰማያት ንዓኻ ክበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኾኑ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾኑ ዝበልካ ንስኻ ኢኻ። ሰቡትና ንስምባረትካ ኩሎም በብስሞም በቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ። ሓጥን በደለኛም ዝኾንኩ ብኣይባል ባሪኻውን ብፍልጠትን ብዘይፍልጠትን ተበደሉ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ሓልዎም እንተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ንዓይኑ ትሕቲ ባሪኻ ፍትሓኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ናፃ ዝወፅን ይኹኑ። ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ፣ ናይ ሰብኡትና ንስምባረርካ ንስሖም ተቐበል፣ ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ ኩሉ ሓጢኣቶም ይሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሕ ጻድቕ ንዓይኒ ባሪኻ ሓጢኣተ ይስረየለይ። ንኹሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ ብእንዛረቦን ብእንሰርሖም ብእናሓስቦን ኩሉ ንዓኻ እንተበደልና ካሓደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ጐይታ ተፈታሕና ናፃ ዝወፃና ንግበረና። ንኹሉ ዝኻን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻን ፍትሓኒ። ኦ ጐይታ ኣኢረፍ ነብሲ ኣቡነ እንጦንዮስ። ኦ ጐይታ ንብፃን ጳጳሳትና ኣቦመቃርዮስን ኣባ ሽኖዳን ዘክሮም። ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ ንኹሎም መራሕትን ሰበ ስልጣን ብጽድቅን ብሰላምን ሓልዎም። ኦ ጐይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን አንስን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቋቋይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም። ኦ ጐይታ ብቁናዕ ሃይማኖት ጸኒዖም ንዝመቱ ቦታትናን ኣዴታትናን ኣሕዋትናን ሓትናን ዘክሮም። ነብሶም እውን ምስ ኣብርሃምን ይስሐቅን ያዕቆብን አንብር። ኦ ጐይታ ነብሳታ ኣግብርቲካ ኣይማቲካ ገብረ መድህን ክንፈ ገብርኤል ገብረ ኪዳን ተክለ ማርያም ፍስሐ ጽዮን የማነ ብርሃን ብርሃነ መስቀል ወለተ ገብርኤል ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን አንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርክሰትን ምስ ክሓትን ለወጢ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና። ኦ ጐይታ ጥበብን ሓይልን ልብን ምስውዓልን ኣእምሮን ሃበና። ኩሉ ሰዕ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለኣለም ፈፂምና ከም እንርሕቕ ግበረና። ኦ ጐይታ ፍቓድካን ድሌትካን ኩሉ ሰዕ ክንፍፅም ሃበና። ስምና እውን ኩሎም ቅዱሳንን ሰማዕታትን መንግስተ ሰማያት ኣብ መጽሓፈ ሕይወት ፀሓፈልና። ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዕን ንዘለኣለም ዓለም አሜን።
እግዚአብሔር አባዜ ኩሉ ዓለም አምላክን ወበር ኩሉ ሀይሰተ ወልደ ማርያም መድኃኒተ ሲአን መንፈስ ቅዱስ በረከት ተስመጽነ የምትጽያ ኩሉ بسم آبن والدن منفس قدسن حدا أملاق منفس قدس بأغاب سماء سمايات وردو نزم أسوات زت للان زقدس اللان زعل الزياق ندي تفرحيا زاسع الزياق ندي تسمميا سلام እግዚአብሔር ምሳይን ምስ ኩልኹም ምእን ትኹሉ ብፅምናን ብፍርሃትን ቁሙን ጸልዮን ቅድስት ቤተ ክርስቲያን አረፋት ወስት በንቀጳዝ ቅድስት ቤተ ክርስቲያን ወኒቆዲሞስ ገነዝዎ ኢየሱስ ሙታን በመንክርችን አንቲ ውእቱ መሰበወ ንጹሕ እንተ ውስቴታ መና ህብስተ ወረደ እምሰማይ
ሰማያት ወሃቤ ሕይወት ለኩሉ ዓለም ኦ ጎይታ ነዚ ቁርባን እዚ ንዓኻ ንዘቕረቡን መንቶኦም ንዘምፅኡን ዘክር ንኩሎም ኣብ ሰማያት ዘሎ ዓስቦም ሃቦም ብዝበለጸ ድማ በዛ ዕለት እዚኣ ናባኻ ነዘምጻልካ ባርያኻ ተቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መበለትካ 2 ሳንቲም ከም ተቐበልካ ከምኡ ብዙሑን ውሕድን ሕቡእን ክቡርን ዘይባረ ዘበትኮ ናይ ባረትካ ኣማኦም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስ ስምካ ኣብ ምድሪ ከም ዘከሩ ኣብ ሰማያት ኣብ ዘሎ መንግስትኻ ዘክሮም በዘውን ንዘለዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለኹሞ ገጽካ ባይትምለስ ተቖጢኻ ድማ ካብ ባርያኻ ኣይትፈለ ረዳእ ኾነና ኣይትግደፈና ኣምላኸየን መድሓኒየን ከምሸለል ኣይትበለኒ ኣብ ሎጀ ጭርየስ ኢየሱስ ክርስቶስ ወዲ ሕያው እግዚኣብሔር ኣግዮስ ማንጦስ ፓብናመጦን ኣላቲኖኒ ኣሜን ክርስቶስ ኣምላኽና ዝህብስ እዚ ንስረተ ሓጢኣት ዝኻኸውን ብሓቂ ብየማንካ ዓተብ ብኢድካውን ባርኽ ብሓይልኻ ቀድስ መንፈስካ ኣጽናዕ እዚ ህብስ እዚ ንስረተ ሓጢኣት ህዝብኻ ይኹን አሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍስወፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና አሜን። እግዚኣብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን አሜን። እግዚኣብሔር ኣምላኽና ኣብ በረኻ ቁርባን ኣቤል ተቐበልካ ናብ ውሽጢ መርከብ ንኣብርሃም ኣብ ርእሲ እምባን ኤልያስ ኣብ እምባ ቀርሜሌዎስ ንዳዊት ኣብ ኣብዶእረ ናኢያቢሳዊት ኣብ ቤተ መቅደስ 2 ሳንቲም ከም ተቐበልካ ከምኡ ንቅዱስ ስምካ ዘኽረቦ ናይ ሓጢ ባርያኻ መብኣን ቁርባን ተቐበል በጂ ሓጢኣት ይኹን በዚ ዓለም እዝን ብዝመፅን ሰናይ ዋጋ ፍደዮ ሎምን ኩሉ ሰዓት ንዘለዓለም ዓለም አሜን። እግዚአብሔር ጓሳዩ ዝጐለኒ የለን ኣሎ መሸኻ የውዕለኒ ናብ ዛረፍሉ ማይ መርሓኒ ንሱ ነፍሰይዳ ምንቲ ስሙ ኢሉ መገዲ ጽድቂ መርሓኒ በትርኻን ሞርሁስካን የጸናናኒ እዩ ብርባርባ ድነሞት እኳ እንተኸድኩ ንስኻ ምሳይኻ እሞ ክፉ ኣይፈርን እየ ንስኻ ኣብ ቅድሚ ገጽላተይ መዓዲ ሰርኣለይ ጽዋኤ መልኡ ጅርብ ኣሎ ብሓቀ ሳልኻን ምሕረትካን ብኩል ዕድመይ ክስዕበኒ እየን ኣብ ቤት እግዚኣብሔር ከዓ ንዘለዓለም ክነብር እየ ሃሌሉያ ምስጋና ንኣብን ንወልድን ንመንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም ኣሜን አሜን። ኦ ክርስቶስ ኣምላኽና ናይ ብሓቂ ጐይታና ኣብ ቃና ናይ ገሊላ ምጸውዑኻ ናብ መርዓ ዝኸድካ እሞ ዝባረካሎም ነቲ ማይ ውን ናብ ወይኒ ዝለወጥካዮን እዛ ኣብ ቅድሚኻ ዝቐረበ ይኑ ከምኡ ግበሮ ሕጂ እውን ባርኮ ኣንጻሃዮ እውን ኩሉ ሳዕኒ ህይወት ነብስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳና ኹን እሞ ወይን ደስታን ሓጐስን ምላእ ንሰናይ ነገርን ህይወትን መድሓኒትን ንስረተ ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓት ንዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ነብካ ንሰትዩ ንጽህውን ጥዑምን በረኸትን ይኹን አሜን ዝሓዘ እግዚኣብሔር ኣምላኽና ብሩኽ እዩ አሜን ዋህድ ጐይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ አሜን ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ አሜን ዝሓዘ እግዚኣብሔር ኣምላኽና ብሩኽ እዩ አሜን ጐይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ አሜን ምኽወለና መጽንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ አሜን ዘለዓለም ማዕረን ዝኾኑ ንስሉስ ቅዱስ ኣብ ወልዲ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓን ንዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ መስዋዕቲ ዝንጸልዩ እግዚኣብሔር ዝለመንካየ ኩሉ ይስማዓኻ ናይቲ በኩሩ ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕቲ ከም ተቐበለ
መስዋዕትካን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕናን ዝበደሉና በደሎም ከም ዝሓተትናሎም በደልና ናበሳና ንሕነገልና ካብ ኩሉ ክፉእ ኣቃትነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘላለም ናትካ እዩ ኣሜን ኦ ግዝእትነ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹም ድንግል ኢኺ ኣደይ እግዚኣብሔር ጸወት ጌታ ሰራዊት ሰላም ለካ ኣለኹ እስኺ ካብ ኣንስቲ ብርኽቲ ኢኺ ብረኸትኹን ብሩኽ እዩ ኦም ተጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢኣትና ከሓድገልና ነፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኣቦይ ቀሲስ ብቅዱስ ስዘተትካ ዘክረኒ እግዚኣብሔር ንኽነትካ ሓልዋ መስዋዕትኻን ቁርባንካን እውን ብሩ ገጽ ይቀበለልካ ኦጎይታ ከተድሕነኒ ስመር ንበል 3 ግዜ ኦጎይታ ከተድሕነኒ ስመር ኦጎይታ ከተድሕነኒ ስመር ኦጎይታ ከተድሕነኒ ስመር ሓንሳብ ኣብዘ ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም አሃዱ አሃዱ መንፈስ ቅዱስ ቅዱስ አማኑኤል ልቅዱስ በአማኑኤል መንፈስ ቅዱስ ኩልክሙ አሕዛብ ወይሴብሕዎ ኩሎሙ ሕዝብ እስመ ጸንዐት ምህረቱ ላዕሌነ ጽድቁ
ለእግዚአብሔር ይሄርቦ ለዓለም ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ዘልፈኒ ይኒ ወዘልፈኒ ለዓለም አሜን። ሃሌ አሜን ሃሌሉያ ለጸሎት ዚኦ ተሳሃለነ ሰላም ለኩልክሙ ምስለ መንፈስከ አኩቶ ለገባርየ ሰናያ አትላ እልየነ እግዚአብሔር መሃሪ ሰናይ ነገር ንዝገበረልና ይቕረ በሃል እግዚኣብሔር ኣቦኡ ንጐይታናን ኣምላኽናን መድኃንያን ኢየሱስ ክርስቶስ ነመስግኖሎና ሰዊርናን ረዲእናን እዩ ሓሊውናን ኣቕሪብናን ተቐቢልናን እዩ ከማዕቕብናን ኣጽኒዕናን ክሳዕ ዛ ሰዓት እዚኣ እውን ኣብጽሕና እዩ ሕጂ በዛ ቅድስ ስዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኣሃ ዚአ ኩሎ እግዚአብሔር አምላክነ ልዩ
ጎይታና እግዚአብሔር ኩሉ እትሕዝ ኣቦኡን ጎይታናን ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቆብካናን ዘጽናዕኻናን ክሳዕ ዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣሎና እሱ ዋስተውቅኡ ከመ ይምሃረነ እግዚአብሔር ወየሳላልየነ ወይትወከፍ ጸሎተ ወስለተ ቅዱሳን ይሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፍ የምስጢር ብሩክ ወይስረይ ለነ ኃጣውኢነ ክርያ ላይሶ ሂሮተከ ኦ መፍቀር የሰብ ኦ መፍቀር ሰብ ስለዚ እንድምነካ ኣለና ካብ ምሕረትካ እውን ደልለና ነዛ ቅድስ ስዕለት እዚኣን ኩሉ ዘመን ህይወትና ንኣኻ ብምፍራ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡእን ጉብርን ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ጸላን ኦ ጎይታ ካብ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ቦታ ዝውን ኣርሕቕ ዝጥዕምን ዝሓይሽን ኣዝዘልና ተመነንዕን ቅርቢትን ኩሉ ሓይሊ ጸላእን ክረግጽ ስልጣን ዝሃብካና ንስኻ ኸሞ ካብ ኩሉ ክፉእ ኣድሕነና ባላሃና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምእንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ጽንዓትን ክብርን ብኡ ዘለካ ለምን ኩሉ ሰዓት ንዘለኣለም ኣለም እግዚኦ ተሳሃለነ ለኩል ከሞ መንፈስከ ከም ብሓድሽ ኩሉን ዝሓዘ እግዚኣብሔር ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ልዕሊ ኩሉ ኣብ ዝኾነት ሓንቲ ቅዱስ ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ግብርን ዘቕርቡ ክህቡ እናደለዩ ዝህብዎን ዘይብሎም ድሌቶም መንግሥተ ሰማይ ይቀበለሎም ዘለኩሉ ግብረ በረከት ስልጣን በቶ እግዚአብሔር አምላክነ በእንተ ለያበውኡ መባእ
ከፍ መባኦሙ ወተወከፍ መባኦን ለአት ለኒ ተወከፍ መባነ ወቁርባን ተንስኡ ለጸሎት እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ሕይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ልምን ንሕፀና ኣለና ኦ መፍቀሪ ሰብ ኣብዝናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም እውን ኣንጽሃዮም ነዚ ህብስቲ እዚ ንጹዝካኻ ኸውን ለውጦ ኣብዚ ጽዋዕ እዚ ተቐድሐ ወይ ንምኩር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩሉና ንስኻ ኢኻ መልዑል ምስጋናን ክብርን ስግደትን ንዓኻ ነቕርብ ኣሎና ሩሩም ዝኾነ ሰማያዊ ኣቦኻን ምሳኻ ማዕረ መሕውም ዝኾነ መንፈስ ቅዱስን ሎምን ኩሉ ሰዓኒ ዘለዓለም ዓለም በምሳል 3 መዓልትን 3 ሰለይትን ዝነበርካሉ መቓብር ኣብ ዝብሉቕ ጻሕሪ ዘንቢብና ኣለና እሞ ንእዳውን ከም ስጋኻ ከም ዝገነዙ ከም ኣድያ ወሴፉን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልዲ መንፈስ ቅዱስን ረኽበም እዮም እሞ ሎምን ኩሉ ሰዓኒ ዘለዓለም ዓለም ትእዛዝ ናይ ኣቦታትና ሃዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐለን ቅንዓትን ጽልና የሕድር ስግዱ ለእግዚአብሔር በፍርሃት ዕድሜ እግዚኦ ንሰግድ ወንሴብሃከ ናይ ኑዛዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ ቅዱሳን ዝኾን ደቀ መዛሙርትኻን ንጹሃን ዝኾነ ኣገልገልትኻን ሃዋርያት እፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉን ዝሓደኩምሎም ሓጢኣቶም ክሕደገሎም እዩ ንዘይሓደኩምሎም ግን ሓጢኣቶም ኣይክሕደገሎምን ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንጸርዑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከሰስርዩን ኩሉ ማእሰርቲ ዓመፃን ክፈትሑን ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ከዓ መፍቀር ሰብካ ምሕረትካ ንምን እንደልና ኣለና ምንቲ ዘንባረትካ ሰብኡትና ንሰን ኣቦታተይን ኣዴታተይን ኣሕዋተይን ሓተይን ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰዊኢኻ ርእሶም ኣድኖም ዘለዉ ኩሎም ምእመናንን መዓምንትን ልምነካ ኣሎና መገዲ ምሕረትካ ፅረገልና ኩሉ መእሰር ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፋኣት ልቢ ብግብሪ ኮነ ብምዝራብ ወይ ከዓ ፍጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ ምቆለዋ ምቁር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኾን ፍትሓዮም ኦ ጎይታ ነብሳታ ኣግብርቲ ጓይማትከ ገብረ መድህን ክንፈ ገብርኤል ገብረ ኪዳን ተክለ ማርያም ፍስሓ ጽዮን ወማነ ብርሃን ብርሃነ መስቀል ወለተ ገብርኤል ወለተ ኢየሱስ ነብሲ ኩሎም ሰማዕታት ኤርትራ ዕርፍናዕና ድማ ፍርሓት ስምካ መልኣና ቅዱስ ፍቓድካ ፍጻማ ጽንዓና ኦ ለዋህ ጎይተና ኣምላኽናን መድሓኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቐርብ ኣለና ሰማያዊ ዝኾነ ሄር ኣቦኻን ምሳኻ ማዕረ ምሕቡም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም እንተ ቅድሳት እግዚአብሔር ምሕረቱ ስሙራት ገብረና ምንቲ ዝሓድነት ስጋውን ደሙ ንልምና ኣሎና ናቱ እምነት ብንጽና ክንህሉ ክህበና ምንቲ ሃይማኖትና ንልምና ኣሎና ክሳብ መፈጸምታና ብሕረት መንፈስ ቅዱስ ክህልወና ምንቲ ማሕበርና ንልምና ኣሎና
እግዚኣብሔር ኣብ ኩሉ መከራና ፍጽም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንልምና ኣለውና። አሜን ጎይታ ይቅረበለና። እግዚኣብሔር ምስኦም ምእንቲ ቆጽረና ምእንቲ ቅዱሳን ሰማዕታትን ንልምና ኣሎና። አሜን ይቅረበለና። ንሳቶም ክነስምርዎ ንሕና እውን ክነስምሮ እግዚኣብሔር ምእንቲ ክህበና ዕድሎ እውን ክኸፍተልና ምእንቲ ልኡካት ሃዋርያት ንልምና ኣሎና። አሜን ጎይታ ይቅረበለና። ነቲ ናቶም ሰማዕትነት ክንፍጽም እግዚኣብሔር ክህበና ምእንቲ ቅዱሳን ሰማዕታት ንልምና ኣሎና። አሜን ጎይታ ይቅረበለና። ደጽና ልቦና ናይ ሃይማኖት ቃል ብዘይጉለት ክቐንዑን ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚኣብሔር ነፍሲ ኣቡና አንጦንዮስ ብሰላም ክዕርፍ ምእንቲ ብፁዓት ጳጳሳትና ኣባ መቆርያስን ኣባ ሲኖዳን ንልምና ኣሎና። አሜን ጎይታ ይቅረበለና። እግዚኣብሔር ናይ ክህነት ስልጣን ካብኣቶም ከይርሓቐ ትግሃትን ፍርሃቱን ክሳብ መፈጸምታ ክህቦም ጽማኦም ድማ ቀበል ምእንቲ ቀሳውስትን ንልምና ኣሎና። አሜን ጎይታ ይቅረበለና። እግዚኣብሔር ፍጹም ቅልጥፍና ክህቦም ብንጽህና ቀሪቦም ጽማኦም ፍቕሮምን ክዝክር ምእንቲ ዲያቆናት ንልምና ኣሎና። አሜን ጎይታ ይቅረበለና። እግዚኣብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ተረዳእቲ ዲያቆናትን ኣንበብቲ መዘሙራን ንልምና ኣሎና። አሜን ጎይታ ይቅረበለና። እግዚኣብሔር ልመኖም ክሰምዕን ዝኣዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጽማውን ፍቕሮምን ምእንቲ መበላታትን ረዳእን ዘይብላን ንልምና ኣሎና። አሜን ጎይታ ይቅረበለና። እግዚኣብሔር ኣክሊል ድንግልና ክህቦም እግዚኣብሔር ውሉድን ኣዋልድን ክኾኑ ጽማኦም ድማ ቀበል ምእንቲ ደናግን ንልምና ኣሎና። አሜን ጎይታ ይቅረበለና። እግዚኣብሔር ዓስቢ ትዕግስቶም ክህቦም ምእንቲ እጉሳት ሰባት ንልምና ኣሎና። አሜን ጎይታ ይቅረበለና። ብንጽህና ኮይኖም ክህሉ እግዚኣብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምና ኣሎና። አሜን ጎይታ ይቅረበለና። እግዚኣብሔር ሰናይ ዕድልን ሓጢኣት ንምስራይ ካልኣይ ምውላዱ ንዝረክብሉ ጥምቀት ክህቦም ብማሕተም ቅድስቲ ስላሴ ክሕትሞምን ምእንቲ ንኡሰ ክርስቲያን ንልምና ኣሎና። አሜን ጎይታ ይቅረበለና። እግዚኣብሔር ኣብ መዋዕሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሒ ሃገርና ንልምና ኣሎና። አሜን ጎይታ ይቅረበለና። እግዚኣብሔር ፍርሃቱን ጥበብን ክህቦም ምእንቲ መኳንንትን ሰበስልጣንን ንልምና ኣሎና። አሜን ጎይታ ይቅረበለና። እግዚኣብሔር ነፍሲ ወከፍ ዝጥዕሞን ዝሕሾን ድልየቱን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምና ኣሎና። አሜን ጎይታ ይቅረበለና። እግዚኣብሔር መገዲ የማን ክመርሖም ናብ ማሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነዱ ሰባት ንልምና ኣሎና። አሜን ጎይታ ይቅረበለና። እግዚኣብሔር ናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙዓትን ንልምና ኣሎና። አሜን ጎይታ ይቅረበለና። እግዚኣብሔር ፍጹም ክረጋግኦምን ምእንቲ ህዙናትን ጉህያትን ንልምና ኣሎና። ጎይታ ይቅረበለና። እግዚኣብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንልምና ኣሎና። አሜን ጎይታ ይቅረበለና። እግዚኣብሔር እግዚኣብሔር ንናብ ሃገሮም ክመልሶ ምእንቲ ምሩካት ንልምና ኣሎና። አሜን ጎይታ ይቅረበለና። እግዚኣብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጸምኦም ክኸፍሎም ምእንቲ ዝተሰዱ ሰባት ንልምና ኣሎና። አሜን ጎይታ ይቅረበለና። እግዚኣብሔር ብቕልጡፍ ክፍውሶም ምሕረቱን ጸጉን ክልእ ከሎም ምእንቲ ህሙማትን ድውያትን ንልምና ኣሎና። አሜን ጎይታ ይቅረበለና። እግዚኣብሔር ናይ ዕረፍቲ ቦታ ክህቦም ምእንቲ እቶም ኣብ ቅድስት ቤተ ክርስቲያን ዝሞቱ ሰባት ንልምና ኣሎና። አሜን ጎይታ ይቅረበለና። እግዚኣብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንልምና ኣሎና። አሜን ጎይታ ይቅረበለና። እግዚኣብሔር ዝናብ ኣብ ዝደለዮ ቦታ ከዘንም ምእንቲ ዝናብ ንልምና ኣሎና። አሜን
ጎይታ ይቅረበልን እግዚአብሔር ንኣፍላክ ክሳማሶምን ኣቆኖምን ክመልእ ምንቲ ማያት ኣፍላግ ንልምና ኣሎና አሜን ጎይታ ይቅረበልን እግዚአብሔር ምድሪ ዝረአን ዝዕፀድን ክህባ ምንቲ ፍረ ምድሪ ነዞም በርኾቱ እንልምን ዘሎና ዓይነ ልቦናን ኣብርሁ ብመንፈስ ሰላምን ፍቕርን ክጸምደና ዝለመናዮ ምእንቲ ክሰማዓና ናብ እግዚአብሔር ኣምላኽ ቀሪብና ንልምና ኣሎና አሜን ጎይታ ይቅረበልና እምበር መንፈስ ቅዱስ ንተንስእ ልቡን ኣብ ፀጉዑ ክንዓቢ ብስሙን ክንምካሕ ኣብ መሰረት ነቢያትን ሃዋርያትን ክንነጽ ጸሎትና ሰሚዕ ክቕበል ንእግዚአብሔር ኣምላኽና ቀሪብና ንለምኖ ለጸሎት ለኩልክሙ ወመንፈስ ቅዱስ ዘሰለስቱ አሐዱ ወመንፈስ ቅዱስ እንዘ ሰለስቱ አሐዱ ወመንፈስ ቅዱስ እንዘ ሰለስቱ አሐዱ ቤተ ክርስቲያን ማኅደረ መለኮት
ለነ ቅድስት ጽዮን ወላዲተ አምላክ ውእቱ ማይጠንት ዘወርቅ እንተ ጾርሺ ፍመእሳት ብሩክ ዘነሳት መቅደስ ወይ ምስስገና ዘእግዚአብሔር ቃል ዘተሰባ ምኔቺ ዛየገ ዕጣን ወመሥዋዕተ ስሙረ ንሰግድ ለከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማያዊ እስመ መጻእከ ዋድኀከነ ኦ እግዚአብሔር አምላኽና ቀደም ብኢድ ባርያኻ ኢያሱ ወዲ ነውየ ቅፅሪ ኢያሪኮ ከም ዘፍረስካ ከምኡ በኣይ ብቓል ባርያኻ ቅፅሪ ሓጢኣተይ ንሓጢኣት ኩሉ ህዝብኻ ናፍርስ መልኣኽና በኣትዩ ኣብ ቅድሚኣ ደው ኢሉ ኦ ምልዕተ ጸጋ ተሓጐሲ ተሓጐሲ ባህበል ክበላ እግዚአብሔር ምሳኺ እዩ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹ እውን ብሩኽ እዩ ናብ ክርስቶስ ወድኺ ለምነልና ሓጢኣትና ካሓድገልና ስብሃት ወክብሪ ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን ስብሐት ወክብሪ ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን ስብሐት ወክብሪ ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን ስብሐት ወክብሪ ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ
ስብሃት ወክብር ለስሉስ ቅዱስ ይደሉ ደሎ መላው ወልድ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሉ ወልድ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሃት ወክብር ለስሉስ ቅዱስ ይደሉ ደሎ መላው ወልድ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን። ቅዱስ ሁሉን ጎይታናን ቅዱስ አብናን እግዚአብሔር አናን ተባረክ ኢየሱስ ሙሉእ ክርስቶስ ሰማያት ቤትሮን ወምድረ ቅዱሳተ ስብሐት ተወገድ ማህደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ውላዱ እዚኣምን ዘበለን ጳውሎስ ከም ዝበልሮ ክሳዕት ሓድሽ ምጽኣት ጎይታ ፍሉይ ይኹን። ቀዳማይ መልእኽቲ ጳውሎስ ናብ ሰብ ጢሞቴዎስ ምዕራፍ 3 ካብ 8 ክሳብ ፍጻሜ። ዲያቆናት እውን ከምኡ ሕፉራት ዘይሕስቡ መስተ ዘይብዝሑ ህርፋን ገንዘብ ዘይብሎም ነቲ ምስጢር እምነት ኣብ ንጹሕ ሕሊና ክሕዙ ዝኽእሉ ይኹኑ። ንሳቶም ቅድም ይመርመሩ፣ መንቅብ ዘይብሎም ኮይኖም እንተተረኽቡ ከኣ ብዲቁና የገልግሉ። ኣንስቱ እውን ከምኡ ሕፉራት ዘይሓምያ ብዓቐን ዝነብራ ብኹሉ እውን እሙናት ክኾና ይግባእ። ዲያቆናት ሰብ ሓንቲ ሰበይቲ ደቆምን ስድሮኦምን ብጽቡቕ ዘመሓድሩ ይኹኑ። ኣጸቢቖም ምስ ኣገልገሉ ኸኣ ዓብዪ ማዕረግ ይረኽቡ። ብዛዕባ እምነት ክርስቶስ ኢየሱስ ድማ ብትብዓት ክዛረቡ ይኽእሉ እዮም። ናባኻ ቀልጢፈ ከም ዝመጽእ ተስፋ እናግበርኩ ነዚ መልእኽቲ ዝጽሕፈልካ ኣለኹ። እንተደንገኹ ግና ኣብታ ቤት ኣምላኽ ማለት ኣብታ ናይ ሓቂ ዓንድን መሰረትን ዝኾነት ቤተ ክርስቲያን ህያው ኣምላኽ ከመይ ጌርና ክንነብር ከም ዝግባአና ክትፈልጥ ጽሒፈልካ ኣለኹ። እወ እቲ ብስጋ ሰብ ዝተገልጸ ብመንፈስ ጸደቐ፣ ብመላእኽቲ ተረኣየ፣ ኣብ መንጎ ኣሕዛብ ተሰብከ፣ ኣብ ዓለም ተኣምነ፣ ብኽብሪ ዓረገ ዝብል ናይ እምነትና ምስጢር ብርግጽ ዓብዪ እዩ። ናይ ኣብ በረኸት ናይ ወልፊ ፍቕሪ ናይ መንፈስ ቅዱስ ሃብቲ ኣብ ጽርሐ ጽዮን ቅድስ ኣብ ልዕሊ ሃዋርያት ከም ዝወረደ ከምኡውን ኣብ ልዕሊ ናብ ልዕሊ ኩላኻትኩምን ዕጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት በወስየዶያ ዘነሳይከ አክሊለ ስአል ወጸልይ በእንቲአነ ያድኅን ነፍሳተነ በበዛ ኃይሎ በምህረቱ ተንሥኡ ለጸሎት ሰላም ለኩልክሙ ምስለ መንፈስከ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርዩን ኣገልጋሊኡን ዝኾነ ሃዋርያ ቅዱስ ጴጥሮስ ዝንገር ቃል እዚ እዩ። ጸጉም በረኸቱን ምስ ኩላህና ህዝበ ክርስቲያን ይኹን።
ቀዳማይ መልእክቲ ጴጥሮስ ምዕራፍ 3 ካብ 18 ክሳብ ፍጻሜ። ንክርስቶስ ሓንሳ ንሓዋሩ ምእንቲ ኃጢአት ሞተ፣ ናብ ኣምላኽ ምእንቲ ክንቀርበና ጻድቕ ከሎ ምእንቲ እቶም ኃጥኣን ሞት ብሥጋ ሞቱ፣ መንፈስ ግና ሕያው ኮነ። በዚ መንፈስ እውን ከይዱ ነቶም ኣብ ቤት ማእሰርቲ ዝነበሩ ነፍሳት ድሕነት ሰበኸሎም። እዚኣቶም እቶም ቀደም ብዘመን ኖህ እታ መርከብ ክትስራሕ ኮላ እግዚኣብሔር በቲ ዕድስቲ እናተጸበዮም ኮሎ እዚ ምእዛዝ ዝኣበዮ እዮም። ኣብታ መርከብ ሒደት ማለት 8 ነፍሳት ማይ ደሃን ብማይ ናይቲ ሕጂ ዝደሃንኩም ጥምቀት ምልክት እዩ። ጥምቀት ከዓ እቲ ብትንሣኤ ኢየሱስ ክርስቶስ ብንጹሕ ሓይልና ናብ ኣምላኽ ዝቐርብ ጸሎት እዩ እምበር ናይ ሰብነት ርስሓት ዘሓጽብ ኣይኮነን። ንሱ ናብ ሰማይ ዓሪጉ ኣብ የማን ኣምላኽ ኣሎ። መላእኽትን ስልጣናትን ሓይልታትን ይግዝኦ ኣሎ። ኣቶም ኣሕዋትየ ዓለም ፍቶትን ኩሉ ሓላፊ እሞ ነዚ ዓለም እዚኣ ናብዚ ዓለም ንዘለና ይትፍተውዎ። ቅዱስ ስሉስ ዘህቡር ላዌከ ከማይበረ በእንተ ቅዱሳን ውርያን አድራይከ ናዘዘነ በሳይልከ በእንተ ቅዱስ ተንሥኡ ለጸሎት ሰላም ለኩልክሙ
ወቴዎፍሎስ እቲ ቀዳማይ ጽሑፈይ ብዛዕባ እቲ ኢየሱስ ካብ መጀመርታ ሒዙ ክሳዕታ ናይ ሰማይ ዝዓረገላ መዓልቲ ዝገበሮን ዝመሃሮን ኣዘንቴልካ ነይረ ንሰማይ ቅድሚ ምዕራጉ ነቶም ዝሓረዮም ሃዋርያት ብሓይሊ መንፈስ ቅዱስ ኣዘዞም ብድሕሪ ሕማማቱ ን40 መዓልቲ ዝኣክል እናተረኣዮም ብዛዕባ መንግስቲ ኣምላኽ ከዓ እናነገሮም ብብዙሕ ዘየጋጊ መረዳእታ ህያው ከም ዝኾነ ገዛእ ርእሱ ኣርኣዮም ምስኦም ብሓደ ተቐሚጡ ከሎ ከዓ ከምዚ ዝስዕብ እናበለ ኣዘዞም ነቲ ኻባይ ዝሰማዕክምዎ ተስፋ ኣቦ ተጸበዩ እምበር ካብ ኢየሩሳሌም ኣይትውፁ ከመይ ዮሃንስ ብማዩ ዘጥመቐ ንስኻትኩም ግና ድሕሪ ቁሩብ መዓልታት ብመንፈስ ክትጥመቑ ኢኹም ኣብ ሓደ ምስ ተኣከቡ ከዓ ጎይታይ ኣብዚ ግዜ እዚ ዲኻ ንእስራኤል መሊስካ መንግስቲ እተቑመላ እናበሉ ሓተትዎ ኢየሱስ ከዓ ነቲ ኣቦ ብስልጣኑ ዝመደቦ ዘመንን እዋንን ክትፈልጡ ኣይተውሃበኩምን መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ ኢኹም ኣብ ኢየሩሳሌምን ኣብ ኩላ ይሁዳን ኣብ ሰማርያን ክሳብ ወሰን ምድሪ ከዓ መሰኻኸረይ ክትኮኑ ኢኹም በሎም እዚ ምስ በለ ድማ እናርኣይዎ ንሰማይ ዓረገ ካብ ዓይንቶም ከዓ ደመና ሰወረቶ ንሱ ክዓርግ ከሎ ንሳቶም ከዓ ናብ ሰማይ አንቃዕሪሮም ክጥምቱ ከለዉ እነሆ ጻዕዳ ክዳውንቲ ዝተኸደኑ ክልተ ሰብኣይ ኣብ ጥቕኦም ደው ኢሎም ኣቱም ሰብ ገሊላ ስለምንታይ ኢኹም ናብ ሰማይ ኣማዕዲኹም እናጠመትኩም ደው ኢልኩም ዘለኹም እዚ ኻባኻትኩም ናብ ሰማይ ዝዓረገ ኢየሱስ ከምቲ ናብ ሰማይ ክዓርግ ከሎ ዝረኣኽምዎ ከምኡ ገይሩ ከዓ ክመጽእ ይበልዎም ናይ እግዚኣብሔር ቃል መለል ዓበየ ተላዕለ ድማ ቅዱስ ኣብ ዝኾነት ሓንቲ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ዝኣምኑ በዝሑ ክብርን ምስጋናን ንዑ ንዘለዓለም ይኹን አሜን ቅዱስ አንተ አምላክ አዜ ኩሉ ቅዱስ አንተ ወልድ ዋህድ ዛንተ ቃላህያ ቅዱስ ቅዱስ መንፈስ ቅዱስ እግዚአብሔር አምላኽና መስዋዕት አቦና አብርሃም ተቀበልካ ኣብ ክንዲ ይስሐቅ ወዱ በጃኾም በጋ ዓዳልዩኻ ዘውረድካሉ ኦጎይታ ከምኡ መስዋዕትናን ዝመዓዛ ዕጣንናን ተቐበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጨና ሓጢኣትና ንፅሃንኩም ከም ግበረና ኣብ መፍቀር ሰብ ኣብ ቅድምና ይንፅናኻ ምስጋና ከነገልግል ዝበቃሕና ግበረና ብኩሉ ዘመን ህይወትና ብሓቂ ብንፅና ኮይና ብደስታን ብሓጎስን ከነገልግል ኣብቃዓና ለጸሎት ሰላም ለኩልክሙ መንፈስከ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራን ልምነካ ኣሎና ናይ ሃዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚኣብሔር እውን ቅንዕቲ ዝኾነ ጸልዩ አሜን ጎይታ ይቅር በለልና ኦ ጎይታ ነፍሲ ኣብነ እንጠንዮስ ዓረፍ ኣብ መንግስተ ሰማይ ድማ ምጻድቃን ኣሕድሮ ሓላው ከም ዘይብለና ባጊዕ ከይንኸውን ምንጣሊ ተኽላ እውን ከይበታትነና ካባና ዝተፈልዩ መናፍቃን ድማ ከይሳለቁና ኣብ ክንዱ ሩሑሩሑን ሓላዊን ኣብ መንበሩ ኣንብረልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእነሱ በሰላም ይሲምለነ ይእንቲሁ ነላዊሔር ወዐቃቤ ዲበ መንበሩ አሜን ክዳላይሶን እግዚኦ ተሳለን ኦ ጎይታን ማሕበርና ዘክረምን ባርከምን ቅድስትን ብፅእትን ዝኾነት ብዘይ ምስንኻልን ብዘይ ምቁራፅን
ፍቃድካ ክገብሩ ጸጋ ክዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ኦጎይታ ንዓና ንኣገልገልትኻን ብድሕርና ንዝመጽእ ትውልድን ጸጋ ሃበና ክሳዕ መወዳእታ ዓለም እውን መዋእል ሃብ ምንቲ ማሕበርና ሃለዋ ኩላኽና ጸልዩ ኣሜን ኦጎይታ ይቕረበለልና ኦ ጎይታ ኣምላኸይ ተንስእ እሞ ጸላእትኻ ይበተን ብሩኹን ቅዱስን ስምካ ጸልኡ ሰባት ካብ ቅን ገጽካ ይራቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ኹኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓን ዘለኣለም ዓለም ኣሜን ድሕነት ልምነልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ ደስ ይበልኪ ያትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኺ ኣርግልና ኣሜን ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ኣሜን ድንግል ማርያም ቅድስትን ንጽሕትን ወላዲተ ኣምላክ ደስ ይበልኪ ደስ ይበልኪ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና ኣሜን ንግስቲ ዝኾንክ ኦ ንጽሕቲ ድንግል ደስ ይበልኪ ደስ ይበልኪ ባሕሪና ትምክሕቲ ዝኾንክ ደስ ይበልኪ ደስ ይበልኪ ኣማንኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንክ ምሕረት ገሩ ሓጢኣትና ምእንቲ ክሓድገልና ክዝክርናን ልምነክሎና ኣሜን ክርስቶስ ተንሥአ እሙታን ሞተ ወኬዶ ለሞት ለእለ ውስተ መቃብር ወሃበ ሕይወት ዘለዓለም ክርስቶስ ተንሥአ እሙታን ሞተ ወኬዶ ለእለ ውስተ መቃብር ወሃበ ሕይወት ዘለዓለም ክርስቶስ ተንሥአ እሙታን ሞተ ወኬዶ ለሞት ለእለ ውስተ መቃብር ወሃብየ ሕይወት ዕረፍተ ስብሐት ለወልድ ወመንፈስ ቅዱስ إذن وزلفني على معلم دوس ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ተወልደ ወቆይታ ይበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ሰይፍ መስቀል ተሰቅሎ ይበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ሳልሳይ መዓልቲ መውዘታት ብልጅተንሰ ሙታን አመሳልስት ለት አርገ በስብሐት
ውስተ ሰማያት ወነበረ በየማናሁ ዳግመ ይመጽእ ወሙታነ ተሳለነ እግዚኦ ስብሐት ስብሐት መንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ዘእግዚአብሔር የሃሎ ምስሌክሙ ብሆ ለአምላክነ ህልና ልብክሙ እግዚአብሔር አቡነ አቡነ ዘበሰማያት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዕቀብ ጸለማ ዘውፃኻና ዘይርከብ ብርሃንካ ፀጋኻና ነቶም ባኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙነ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመናዮ ዘልየና ፈሪጡ ፍቓድ ይበና ብዘይምጥርጣር ክንፅኡ ከለና ሰማዓና ዘይምርመር ብርሃን ጉሰራዊ ሰማያት እዩ ናይቶም ሓዲሮም ዝነብል ሊቃነ መላእክቲ ምስጋና ማህሌት ሰማዕ እዩ ኦ ጎይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንብ እምነት ዘይቋረፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስጉራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሄ ብሕማም ዝተታሕዙ መሕወይ ንጸማማት ፈውሲ ኾንካዮም ንሞት ዘለፎ ንጸልማት ከኣሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ እዩ ኩሉ ሰዓብ ልዕሊ ቅዱሳን ዘብርህ ፀሓይ እዩ ብምድብ ፍታዊ ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካያ ንስኻ ኢኻ ንኩሉ ድማ በብዘድልያ ቀዲምካ ሓለኻ ንመላእክቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ እዚ ህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርካና ንስኻ መስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣለና
ዝረዳእነ ዝቅድስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወትና ትካምነት ኣብካና ብኡኻ ማሰርት መትክንፀር ግበርካና ካብ ሰብ መራሕቲ ኮኑ እቶም ማእኻ ዝኣምኑ ቅንዕልና ዝሃብካ ንስኻ ኻ ንኩሉ ሓይሊ ፀላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣባኻ ፍቅሪ ገበርካልና ኣብ ማእኸልና ኩንካ ድማ ዓረግካና ኣጎይታ ነቶም ዝልሙናኻ ስማዕዮም ኦጎይታ እዞም እንልምነካ ውናይ ንከሰስ ኣብ ግዜ ክስስ ኣብ ልዕሊ ፀላእና ድዓወት ሃበና ካብ ምትላት ፀላእ ክንሕሎ ዘይቋረፅ ጸሎት ሃበና ዘላልማ ክስማዕ ንመበለታት ፃናን ዘኽታማትካ ትቐበል ብሓጢኣት ንረሱ በረትካ ኣንፅህን ዓያሻ ኣለብም ንጥፋት ምለስ ኣብ ቤት ማእሰርትን ዘለዉ ኣድሕን ኦጎይታና ንኣምላኽና ንብሩኽ መንግስትናትካ ይመኑ ኩሉና ፀግዑ ኹነና እስመለ እግዚኦ አምላክነ መንግስት ብሩህ አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ይለምነና መሐረ አምላክ መሐረና ይቅረባሃል አምላክ እንበለልና ማህሌትና መዝሙርና ዕጣንና መስዋዕትና አምላክና ኩሉ ንስኻ ተቀበለልና ንስኻ ትሕጎሰሉ ንሕና ድማ ሓጢአትና ተደምሲስሉ ኣስማትና ኣብ መፅሓፍካ መፅሓፍ ሕይወት ዝምዝገበሉ ግበረልና እግዚኣብሔር ኣምላኽና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእትኡ እንተፀበቀ እሞ መወዳእታ ኩልና ድማ ፀብቀልና ንላዕሊ ኢኻ ዓሪግካ እሞ ንሕና ድማ ንላዕሊ ክንጠቕምኻ እናፈሊጥና ኩሉ ሓሳብና ኩሉ ድልየትና ሰማያዊ ክኸውን ናብ ላዕሊ ድማ ክነስተብህል እስኻ ሓግዘና ኣብ ዳግማይ ምጽአትካ ኣምላኽና ንዑና ኣቦይ ብሩኻ ዝብል ድምፂ ክንሰምዕ ሕጂ ትብለና ክንገብር እስኻ ሓግዘና ነብሳታ ግብርቲከ ወኣይማቲከ ገብረ መድህን ክንፈ ገብርኤል ገብረ ኪዳን ተክለ ማርያም ፍስሐ ጽዮን የማነ ብርሃን ብርሃነ መስቀል ወለተ ገብርኤል ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንናዕ ኸባኻ ይመስኻ ጸናናዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኩን ናይ ዕለት ምግብና ለማሃብና ንሕና ንዝበደሉና በደሎም ከም ዝሕልግና በደልናን ኣውሳእና እንደገና ክፉኣት ኾነና እምበር ፈተና ይተልኮና መንግስትን ሓይልን ክብርን ዘለኣለም ናትይማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ህልና ክድንግል ኢኺ ብስጋኹም ኣደይ እግዚኣብሔር ተባረክ ኮይተ ሰራዊት ሰላም ለክለኹ ንስኺ ካብ ኣንስቲ ከርስኩም ብሩኽ እግዚኣብሔር ምሳኺ እዩ ሓጢኣትና ሰሪልና ናፍቆት ኢየሱስ ክርስቶስ ምእንታና ሕረት ለምንልና ኣሜን ጋዝ ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ጸሊልና ለምንልና ናፍቁር ወድኺ ኢየሱስ ክርስቶስ ኃጢአትና ከሓድገልና ክርስቶስ ተንሥአ እሙታን ባቢ ሃለወ ስልጣን ሮ ለሰይጣን አጋዞ ለአዳም ሰላም እምዝየሰ ይኩን ተንስ ለጸሎት ለኩል እክሙ
ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለዎም ኩሪ ብዙሓት ነቢያትን ጻድቃንን ደለይ ግናኻ ይረኣዩን ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ ዓንትኹምን ዝሰምዖ ዘሎ ኣእዛንኩም ምሳፅን ዝዘርካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ክበረና በእንተ ወንጌል ቅዱስ ጎይታ ካባኻ እንደልዮ ክንረክብ ኣብ እንጽልየልን እምነሉን ግዜ ክንዝክሮም ዘክሩና ንዝበሉና ዘክሮ እግዚኣብሔር ኣምላኽና ብሞትን ዝቐደሙን ኣይርፎም ንዝሓሙ ብቕልጥፍ ሃብዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስ እንስኻ ስለ ዝኾንካ ምስጋና ክሳዕርያም ነቕርብ ኣለና ንዘለዓለም ዓለም ብህዎ ለእግዚአብሔር ወዘምሩ ለስሙ ፍኖተ ግበሩ ለዘዓርገ እንተ ዓርብ እግዚአብሔር ስሙ ወትፈስሁ በቅድሜሁ ሰብህዎ ለእግዚአብሔር ወዘምሩ ለስሙ ፍኖተ ግበሩ ለዘዓርገ እንተ ዓርብ እግዚአብሔር ስሙ ወትፈስሁ በቅድሜሁ ፍኖተ ግበሩ ለዘዓርገ እንተ ዓርብ እግዚአብሔር ስሙ ወተፈስሑ በቅድሜሁ ሰብህዎ ለእግዚአብሔር ወዘምሩ ለስሙ ፍኖተ ግበሩ ለዘዓርገ እንተ ዓርብ እግዚአብሔር ስሙ ወተፈስሁ በቅድሜሁ ወዘምሩ ለስሙ ፍኖተ ግበሩ ለዘዓርገ እንተ ዓርብ እግዚአብሔር ስሙ
ለስሙ ፍኖ እንተ አርያም እግዚአብሔር ስሙ ወረበት ቁል እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዜን በብሰዓቱን ፍርሃን ብምቅጥቃጥን ምዘመዝግቦን ምዘገልግልዎን ምዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓን ዘለዓለም ዓለም አሜን። ኦ እግዚአብሔር አምላክናን መድኃኒናን መፍቀር ሰብ ንቅዱሳን ደቀ መዛሙርትኻ ንጹሐን ሐዋርያትካን ክሳዕ ወሰን ዓለም ሰደድካ ምስኻኻ ናይ መንግሥትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘለዉ ኩሉ ደውያን ኩሉ ሕማምን ክሕዊን ካብ ዓለም ኣቐድም ዝነበረ ሕቡብ ምስልካን ዝለኣካዮም ንስኻ ሕጅኻ ጐይተና ኣምላኽናን ብርሃንካን ጽድቅኻን ለኣኸልና ናይ ልብና ልናሕልና ኣንተ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 130 60 ሰናይ ፍረ ኣብ ሂወትና ክፈርባርኸና ናይ ህዝብኻ ኣበሳ ክትሓድግ መንግሥተ ሰማያት እውን ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። አብ አመስግንዎ። ወልድ ዋሕድ ጎይታና ኢየሱስ ክርስቶስ እውን ብሩኽ እዩ። ወልድ አመስግንዎ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ አመስግንዎ። ሃሌሉያ ቆሙ ዋጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኮለከሙ ምስለ ቅዱስ በከ ዮሐንስ ቃለ ወልደ እግዚአብሔር
ዋላሽየ ኩሎ ጊዜ ዘርአነ ወየብቦ ኩሉ ግዜ መሓረና ኩሉ ግዜ ቅረባል ኣምላኽ ይቅረ ይበለልና ኣውደ ዓመትና ይባርኸልና ንቅድሰልና ቅዱስ እግዚአብሔር ኣምላኽና ምሳኻ ህያው ኮይና ትርከብ ነብሲ ሒዝና ክንርከብ ኣይትግደፈና ቃል ቅዱስ ወንጌልካ ንምስማዕ እዛን ናይ መንፈስና ክፈተልና ንበል አቡነ ዘበሰማያት ኣብ ሰማያት ነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለትን ጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ይሕደገልና ካብ ክፉ ኣድሕነና እምበረ ፈተና ይተትወን መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኻን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስብርኽቲ ኢኺ ፍረ ማሕፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ ወፍስቲ ደስ ይበልካ ሓጢኣትና ንኻሓድገልና ናብ ፍትወ ኢየሱስ ክርስቶስ ምንታና ምሕረት ለምንልና አሜን ንአ ወንጌለ መንግስተ ጽድቅ ዛውፌን አውፎይ ክኮ ዲያቆን መንግስተ ሰማያት ቀሪባላ እሞ እመኑን ተነስሑን። እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ። ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሐንስ ምዕራፍ 6 ካብ ቁፅሪ 59 ክሳብ 66 ኣብ ቅፍርናሆም ኣብ ቤት ጸሎት ክምህር ከሎ እዩ እዚ ተዛረበ። ብዙሓት ካብ ደቀ መዛሙርቱ ነዚ ሰሚዖም ዘረባዝስ ጭንቂ እዩ፣ መን ክሰምዖ ይኽእል በሉ። ኢየሱስ ድማ ደቀ መዛሙርቱ ብዛዕባ እዚ ከም ዘጉረምረሙ ብልቡ ፈሊጡ እዚ ዶ ይዕንቅፈኩም ኣሎ? ወዲ ሰብ ናብቲ ናይ ቀደም ዝነበሮ ክድይብ ከሎ እንተትርእዩ ደኣ ከመይ እዩ? መንፈስ እዩ ህያው ዝገብር፣ ስጋስ ገለ እኳ ኣይጠቅምን እዩ። እዘን ኣነ ዝነገርክኹም ቃላት መንፈስ እየን፣ ህይወት እውን እየን። ኢየሱስ እቶም ዘይኣምኑ ኣየኖት ምዃኖም እቲ ዘሕውዮ እውን መን ምዃኑ ካብ መጀመርታ ፈሊጡ ነበረ እሞ ዘይኣምኑ ግና ኣብ ማእኸልኩም ኣለዉ። ስለዚ ድማ እየ እቲ ካብ ኣቦይ እተዋህቦ እንተዘይኮይኑስ ናባይ ክመጽእ ዝኽእል የልቦን ዝበልክኹም በሎም። ካብ ሽዑ ጀሚሮም ብዙሓት ካብ ደቀ መዛሙርቱ እንድሕሪት ተመልሱ፣ ምስ እውን ኣይኮዱን። ብወዲ ዝኣምን ናይ ዘለዓለም ህይወት ኣለዎ። ንኣምን ቃለ ቅዱስ ወንጌል ቀዳሚሁ ቃል ውእቱ ቃል እግዚአብሔር ሕይወቱ ቃል ሥጋ ኮነ ወሪነ ስብሐቲሁ ከመ ስብሐት አሐዱ ዋሕድ አቡነ ቃለ ሕያው ቃለ እግዚአብሔር ተንሥአ ወሥጋ ኮነ ማሰነ ንዑሰ ክርስቲያን እግዚአብሔር ኣምላኽና ብዘይትመርፀ ብምፍቃርካ ንሓደ ወድኻ ጠፈ በጊዕ ናብኻ ክመልስ ናብ ዓለም ሰደድካዮ መምህርና ናብ ዝመፍሪ ቁርባን ኣብ እንቐርበሉ ግዜ ብሓጢኣን ትሕሪት ከይንምለስ ናባኻ ንልምን ብምሕረትካ እምበር ብጽድቅና ኣብ ስራሕና ንምክሕ ኣይኮንናን። ኦ ነዛ ባህሪና ዝፈተኻዮ ኣብ መፍቀር ሰብ ደጊምና ካብ ርራኻ ንልምን እንደሉና ኣለና። ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶምን ኣና ንኣገልገልትኻን ንኹሉ ህዝብኻን መፈራረዲ ከይኮነና ንምድሓንና ንመደምሰስ በደልናን
ብዝዛለነ ሰራሕናዮ መሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ኣለ ለጸሎት እግዚኦ ተሳለነ ለኩልከሙ ምስለ መንፈስከ ጅኻ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራይኻ ንልምን እንደሉና ኣሎና ኣብ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ቅድስቲ ቤተ ክርስቲያን ዘክር ኣለዩ በእንተ ሰላም ቤተ ክርስቲያን ኣሃቲ ቅድስት ጉባኤ እንተ ሃዋርያት ርትይት በሃበ እግዚአብሔር ክርያ ላይሶ ለጸሎት እግዚኦ ተሳለነ ለኩልከሙ ምስለ መሰስከ ኩልን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳሳትና ኣባ አንጦኒዮስ ነብሶም ክዕርፍ ንልመና ኣለና ንስነተ ክህነት ካብ እተኣመኖ ክሳዕ ዝፍፅም ንብዙሕ ዓመታትን ናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ ጸልዩ በእንተ ቅዱስ አባ እንጦንዮስ ሰማዕትም ከመ ያዕርፍ እግዚእ ነፍሶ ወይሲ ሲምለነ የድየው ኖላዊ የርዋቃቤ ዲበ መንበሩ ጋሃገም አባየ ኤርትራ ወዲበ ርእሰ ሀገር አበዊነ ወብፁዓነ ጳጳሳቲነ አባ መቃርዮስ ወአባ ወኩሎሙ ኩሎሙ ኤጲስቆጶሳት ቀሳውስት ወዲያቆናት
ርቱዓን ሃይማኖት ተንስ ኦ ለጸሎት ለኩል ከሞ መንፈስከ ኩልን እግዚአብሔር አበ ጎይታናን መድሓናን ኢየሱስ ክርስቶስ ልምን ኣሎና ኦ መፍቀር ሰብ ካብ ረራኻን ልምን እንደሉና ኣሎና ኦ ጎይታን ማሕበርና ዘክር እሞ ባርኮ አለዮ በእንተ ዛቲ ቤተ ክርስቲያን ቅድስት ወማሕበርነ ውስቴታ ቁራፅን ብዘይምክልኻልን ቅድስትን ንእትን ፍቓድካ ክገብሩ ናትካ ኮኑ ጸጋኻ ሃቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ንዓና ንባሮትካ ካባና እንድሓር ንዝመጽእ እውን ንዘለዓለም ሰናይ መዋእለ ሃብተ እግዚኦ አምላችየ ወይዘረው ጸርከ ወይጉየዩ ኩሎሙ እምቅድመ ገጽከ እለ ይጸልኡ ቅዱሰ ወብሩከ ስመከ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ትኹኑ ብሓደ ወድኻ ምስኡን ምስ መንፈስ ቅዱስ ስምብኡ ዘለካ ክብርን ስልጣንን ንዘለዓለም ኣለ ይበሉ ኩልና በጥበበ እግዚአብሔር ጸሎተ ሃይማኖት ናምን ባህሉ አምላክ እግዚአብሔር ኩሉ ገባሬ ሰማያት ዘያዘሪ ወዘያስለሪ ኩሉ ዝሓዘ ሰማይን ምድርን ዝረን ዘይረን ዝፈጠረ ብሓደ እግዚአብሔር ኣብ ናምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ሁሉ ብዝኾነ ዋሕድ እውን ናምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ተወልደ እምበር ፍጡር ዘይኮነ ብመለኮቱ ምሳብ በዓለ ዝኾነ ኩሉ ብኡ ዝተፈጥረ ዘይብኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን እንታና ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጠናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ
መበል ሳልሳይ መዓልቲ ካብ ሞታት ተፈልዩ ትንስእ ሰዓት ውስተ ሰማያት ወነበረ በየማና ዳግመ ይመጽእ ስብሐት ይቆን ሕያዋን ወሙታን ብክብሪ ናብ ሰማያት ዓረገ የማን አቦ ተቐመጠ ብሓድሽ ንሕያዋን ንሙታንን ክፈርድ ክብሪ ክመጽእ እዩ ንመንግሥቱን መወዳእታ የብሉን ጎይታን ኣሕወይም ዝኾነ ካብ ኣብ ዝሰረፀ መንፈስ ቅዱስን ንኣምን ንሳብን ወልድን ንሰግደሉን ነመስግኖን ብነቢያት ዝተዘረበ እዩ ልዕሊ ኩሉ ናይ ሓዋርያት ጉባኤ ብዝኾነት بحانت قدس بيت كريستيان نامن حدقت حاديات بحانت تمكت نامن تنسى موتات نزل العالم نزهي وقت من تشفى نقبر ونسيفو تنسى موتان ويوتان ولا ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቅረብ ንሰይጣን ሰራዊትን ብልተወዳለዎ መለኮታዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ እውን ዝሙትን ካልእ ሓሳብ ዘለዎን ኣይቅረብ ኢደይ ካብ ስጋዊ ርስሓት ከም ዘንጸሃኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምንተቐረብኩም ካብ ብምቕባልኩም ሓላፍነት የብለኝ ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዘስተሓቐረ ወይ ዝሰሓቐ ተዛረበ ወይ ከዓ ብኽፋታዊ ቤተ ክርስቲያን ዝቖመ እንተሎ ንጐይታናን መድሓኒናን ኢየሱስ ክርስቶስ ከም ዝቖጥዖ ኣብ ልዕሊኡ ከም ዘሻካለለን ይረዳእ ኣብ ክንዲ በረኸት መርገም ኣብ ክንዲ ሕትገት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ ኦ ጐይታዬን ኣምላኸይን ገባር ስርዓትን ውሃብ ሰላምን ፍቕርን ክፉዕ ኢልናን ቂምን ቅንኣትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብሮኦም ዘስመሩኻ ቅዱሳን ኣገልገልትኻ ጽምበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ዓለም ናትካ እሞ ንዓኻ ኸመስግኑ ንኹሉ ህዝብኻ ሓደ ዝገበርካ እዮም ንስኻ ኢኻ ተንስ ለጸሎት ለኩል ከሞ ለመንፈስከ ያብሔር አብ ዘላለም ዘለሃኮ ለሰብ እንበለ ሙስና ዘለዓለም ዓብዪ እግዚኣብሔር ንሰብ ዘይጥፋእ ዝፈጠርከ ቀደም ብቕንዓት ሰይጣን ናብ ዓለም ዝኣቶ ሞት ምምጻእ ወድኻ ኣብ ጐይታናን መድሓናን ኢየሱስ ክርስቶስ ዘጥፋኻ ካብ ሰማያት ተረኽበ ሰላምካ ንኹላ ምድሪ መላእኻ እያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብበዓ ዘመስግኑኻ
ስብሃት ለእግዚአብሔር በሰማያት በሰማያት በምድር ስምረቱ ንምረቱ ጎይታ ብልቢ ኩላትና ስምረትካ ምላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቅሚን ቅንኣትን ካብ ኩሉ ስሑሑስን ምግባርን ሞት ካብ እተምፅእ ምዝካር እከውን አንጽሃና ንኩልና እውን ብመንፈሳዊ ምስዓም ንሓደ ሕድና ክንስዓም ድልዋት ግበረና ጸለዩ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅድሳት ደለዋነ ከመነታ በበይና ቅድሳት ረበሉልና መመስጎራ ብትና ናይ ይቕረታ ሰላምታ ንላወት ወነትመጦ እንበለኩነንየ እምሃብትከ ቅድስት እንታይእቲ እንበለሞ ሰማያዊት ብዘይ ፍርዲ ካብ ስጋኻ እንደምካን ውወትካን ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም አሜን። ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ኦ እግዚኦ አይርፍ ነፍሰ አቡነ አንጦንዮስ ምጻን ጳጳሳትና በማቃርዮስን አባ ሽኖዳን ይኹን ምስ ኩልና ህዝበ ክርስቲያን ምስለ ነፍሳት አግብርቲከ ወአይማቲከ ገብረ መድህን ክንፈ ገብርኤል ገብረ ኪዳን ተክለ ማርያም ፍስሐ ጽዮን የማነ ብርሃን ብርሃነ መስቀል ወለተ ገብርኤል ወለተ ኢየሱስ ምስለ ኩሎም ሰማዕታተ ኤርትራ ለዓለመ ዓለም ንሃገርና ኤርትራ ብሰላምን ብረድኤትን ዘለዓለም ዓለም ይሓልወልና እግዚአብሔር ምስለ ኩልክሙ ምስለ ለአምላክነ አልባቢክሙ
እምቀድመ ዓለም እስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕ ዘለዓለምን ብሰለስትነትሎ እግዚአብሔር ብመለኮትሎ እግዚአብሔር ኣብ መንግሥትሎ ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእኽቱን ከይተፈጥሩ እግዚአብሔር ኣብ መንግሥትሎ ሰማያት ከይተረበ ምድሪ እውን ከይተረእየ ሓመልማላታት ከይበቐሉ እግዚአብሔር ኣብ መንግሥትሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥትሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሪ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥትሎ ንኣዳም ብኣርአያውን ብኣምሳሉን ከይፈጠሮን ትእዛዝኡን ከይፍረሰን እግዚአብሔር ኣብ መንግሥትሎ ስብሃት ለአብ ወወልድ ወመንፈስ ቅዱስ ይእዜኒ ዘልፈኒ ወለዓለመ ዓለም أنت بصوء وقدوس أبا أنطونيو سمعت كما يعرف እግዚእ ነፍሶ በሰላም ሲምለነ ይንቲሁ ኖላዌ ሄር ዋቃብየ ዲበ መንበሩ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘ ያክቱከ በጸሎቶሙ ወበስሎቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ምእንቲ ኩሎም ብሃይማኖት ጸኒዖም ዝዓረፉ ቅዱሳንን ሰማዕታትን ምእንቲ ኣርባዕተ ወንጌላውያን ማቴዎስን ማርቆስን ሉቃስን ዮሐንስን ምእንቲ ማርያም ወላዲተ ኣምላክ ምእንቲ ስምዖን ጴጥሮስን እንድርያስን ያዕቆብን ዮሐንስን ፊልጶስን ባርቶሎሜዎስን ቶማስን ማትያስን ታዲዮስን ናትናኤልን ምእንቲ ወዲ እፍልንዮስ ያዕቆብን ማትያስን ምእንቲ 12 ሃዋርያትን ምእንቲ ሃዊ ጎይታና ያዕቆብ ሃዋርያ ናይ ኢየሩሳሌም ኤጲስቆጶስን ምእንቲ ጳውሎስን ቲሞቴዎስን ምእንቲ ሲሎስን ባርናባስን
ምእንቲ ቲቶን ፊሊሞንን ቀሊምንጦስን 72 ኣርዳእትን ምእንቲ 5 ብፁዖትን ምእንቲ 308 ቁንዓት እምነት ሊቃውንቲ ናይ ኩሎም ጸሎት ብጽሓና ንኣና ወለምስኣቶም ጽሓና ለሊ ኩሉ ንዝኾነት ናይ ሃዋርያ ቤተክርስትያን ዘክር ብሰላምን ብክርስቶስ ተገብረ ክቡር ዶምን ብሓቂት ንገር መገዲ ወንጌል ዝቐንዑ ኩሎም ሊቀ ጳጳሳትን ኤጲስቆጶስን ቀሳውስትን ዲያቆናትን ዘክር ተዘከር ኩሎ ሊቃነ ጳጳሳት ኤጲስቆጶሳተ ቀሳውስተ ወዲያቆናተ እለያረትኡ ፍኖቶ ቃል ዘባማን ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቅራት ክርስቲያን ዝኾነ ህዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረኸባ ግበረልና እምነት ቅዱስ ስላሴ ይኸውን ክሳዕ መወዳእታ እስትንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣኻትናን ብቕን መገዲ ምርሓዮሞ ብሰላምን ብጥዕናን እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽናዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካብ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሲ ወከፍ በብስማም ቁን ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ኣቦታትናን ኣዴታትናን ኣሕዋትናን ሓትናን ዓርፍ ኦ ጎይታ ነብሳታ ኣግብርቲካ ሃይማኖትከ ገብረ መድህን ክንፈ ገብርኤል ገብረ ኪዳን ተክለ ማርያም ፍስሐ ጽዮን የማነ ብርሃን ብርሃነ መስቀል ወለተ ገብርኤል ወለተ ኢየሱስ ነብሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብሜራን ብመብራህቲ ብመጋረጃ ብመጻሕፍትን ባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍሬን መደንገፅን ምንበርካ ምፅዋት ንዘቕረበሎም ኩሎም ተቐበለሎም ንተጨነቐት ሰብነት ኩሉ ኣሕጐስ ብፅን ማእሰት እትተኣስሩን ኣብ ስደትን ኣብ ምርኮን ንዘለውን ብመሪ መግዛእት እተተሓዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባሪኻውን ዘክረኒ ኦ ጐይታ ህዝብኻ ድሕን ርስኻ እውን ባርኽ ንዘለዓለም ሓልዎምን ኣዕብዮምን መሃሮሙ እግዚኦ ተሳሃሎ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ ይስማዕ ምድሪ እውን ጽንት በል መሰረታት ሕንጽ እውን ይደንግጹ እለትነብሩ ተንስኡ ፍቃድ አብኡ ወረደ ኣብ ማርያም ተኣንገደ ብንጹህ ድንግልና እግዚአብሔር ተወልደ ውስተ ጽባህ ነጽሩ ኣብ ደንበ እንስሳ ተነብረ ገጽ በረኸት ንግስነቱ ተቐበለ ካብ ኣጥባት ኣዲኡ መግብና እናደለየ ከም ሕፃናት በኸየ ብጋህት ተመላለሰ ከም ሰብ ተራእየ በብንእሽተ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ንነጽር ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛእቲ ጽልመት ሰዓረ ኣውስኡ
እግዚአብሔር ብሰለስነቱ ቅዱስ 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 እዩ ንባዕሉ ንጉስ ክነሱ ከም ግዙእ ትሕትናኡ ኣርኣየ ተዘከረን እግዚኦ በውስተ መንግሥትከ ሊቅነ ተዘከረነ ውስተ መንግሥትከ በከመ ተዘከርኮ ለዳዊት ዘማነ ሎከ ዲበ ዕፀ መስቀል ቅዱስ ትንሰብ ዝፈጠረን ኣዳም ካብ ኣሩት ሓጢኣት ምእንቲ ናፃ ከውፅእ ኣዳውን መከራ መስቀል ዘርገፈ አንስኡ እደዊክሙ ቀሳውስት ይእቲ ሌሊት እንተ ባቲ ኣመ ያገብእዎ ነሳ ህብሰ በእደዊሆም ቅዱሳት ወብፁዓት እለ እንበለ ነውር አምን አምን ንሰማይ ናባኻ ናበብኡ ጠመተ ኣመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን ሃቦም እዚ ህብስት እዚ ንሕድገት ሓጢኣት ምእንታኹም ዝቁረስ ስጋ እዩ እንኩ ብልዑ በሎ አሜን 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 ስብሐት እግዚእነ ወአምላክነ አሜን አይን ወይንን ሓዊሱካ ኣመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኹም ዝፈስስ ደመ እዩ ኢለሃቦ አሜን አሜን ወነታመን ንስብሐት
እግዚእነ ወአምላክነ ዝንቱ ውእቱ በአማንና አሜን። አይሁድ ሓዝዎ ነቲ ሰራዊት መላእኽቲ ብምፍራህን ብምርዓድን ዝቖምሉ ንዑ ኣብ መጋባእ ያቆምዎ፣ ኣብ ዕንፀይቲ ሰቐልዎ፣ ብመስማር ሸንከርዎ፣ ርእሱ ብበትሪ ወቅዕዎ፣ ጎኑ ብኹናት ወግእዎ። ነቲ ንእስራኤል ንሰብዓይን ካብ ሓደ እምኒ ማይ አንቲዑ ዘስተዮም ንጽምኡ ሓሞትን ከርበን ዝተሓወሰ ኣስተይዎ። ዘይመውት ሞተ፣ ንሞት ክስዕሮ ሞተ። ከምቲ ብቓል ኪዳን ነቦታትና ዘተስፎም ንሙታት ከተንስኦም ሞተ። እዚኑ ሞተ እግዚኦ ወትንሣኤ ቅድስተ ንርገጸከ ወዳግመ ምጽአትከ ንስብሐት ወንታምነከ ንስእለከ ወናስተብቅዓከ ኦ እግዚእነ ወአምላክነ ካብ ዕንፀይቲ መስቀል ኣውረድዎ፣ ብወፍታ ገነዝዎ፣ ኣብ ሓድሽ መቃብር እውን ቀበርዎ። ኣብ ሳልሰይቲ መዓልቲ ካብ ሙታን ተፈሊተን ሰአ ናብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ። ኣብ ጽርሐ ጽዮን ከዓ ተራእዮም ወበኣርብዓ ዕለት ኣመያኣ ርግሰ ማየ ኣዘዞሙ እንዘ ይብል ጽንሑ ተስፋሁ ለኣብ ብኣርብዓ መዓልቲ ንሰማይ ኣብ ዝዓረገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም። ኣብ 50 መዓልቲ መንፈስ ቅዱስ ከም ሃልሃል ተሓዊሰደደሎም ብናይ ኩሉ ሃገራት ቋንቋታት እውን ተዛረቡ። ናብ ዝህብስ እዝን ናብ ዝጽዋዕ እዝን ከምኣቶም እቲ ቅዱስ መንፈስካ ስደድ። ናይ ጐይታናን መድሓናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለም ዓለም ባዕልኻ ስጋይ ዝበልዐ ደመይ እውን ሰተየ ምሳይ ክነብር እዩ ኣነ እውን ምስኡ ክነብር የልካ ከም ተዛረብካ አሜን። እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ በኩሉ ልብ ናስተውቅኦ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመጸግወነ በከመሃሎ ህልወ ወይሉ ለትውልደ ትውልድ ለዓለመ ዓለም ንኹሉ ህዝብኻ ንዘለዓለም ንህይወትን ካብ ርስሓት ሓጢኣት ንምንጽህን ክኾኖም ሓደ ገርካ ሃቦም
ይባር በዘዚአከ መንፈስ ቅዱስ በዘዚአከ መንፈስ ቅዱስ ውሰነ ወፈውሰነ ዝንቶ ጵርስፎራ በዝንቱ ጵርስፎራ መበከነ የወ ለኩሉ ዓለም ዘለኩሉ ዓለም ወለዓለመ ዓለም ወለዓለመ ዓለም ከስሙ ለእግዚአብሔር ቡሩን ከስሙ ለእግዚአብሔር ብሩከ ዘየመጽእ ወቡሩክ ዘየመጽእ እግዚአብሔር በስመ እግዚአብሔር ይትባረክ ስብሐቲሁ ስመ ስብሐቲሁ ይኩን ለይኩን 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 ቡሩክ ለይኩን ኖ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ ለጸሎት እግዚኦ ዘሳሃለነ ሰላም ለኩልክሙ
ምስለ መንፈስከ ብሔራ ለጥበብ ዋይቴ ማሄደራ ዋይቴ ደወላ ወባይቴ ተረክበ አሰረፍኖታ ንጥበብ ሃገራ በእዩ ምሕደሪኣ ኸበእዩ ወሰና ኸበእዩ ኣሰር መገዳ ኸበይ ተረኽበ ባሕሪ ተሳጊሩ ብቐይሕ ወርቂ መንተሻየጣ ልዕሊ ደመና ደይቡ ዘውረዳ ኸመን እዩ ምዋቲ ሰብ መገዳ ይፈልጣን እዩ ኣብ ባሕሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋብ ሰማይ እውን ተሓብአት ንዓ ዘጥረዩ ምስ እግዚኣብሔር ተዓራረኹ ንዓ ጸልኡኻ ሞት ይፈትዉ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን ተነጻጸረትካ ንሳ ኸም ቀዳመይቲ ኮይና ትርከብ ኣብ እርጋን ከላ ንኹሉ ትሕድስ በብትውልድ ብን ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልጽ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን እናታ እዩ ጽንዓትን ኣእምሮን እውን እናታ እዩ ነገሳት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ መንግስት በኣ ርእሲ መንግስተ ሰማያት ይወርሱ ንዘፍቅርዋ ተፍቅር ንዝሕልዋ ትሕሉ ንዓደልዩ ከዓ መጎሲ ይረኽቡ ብመገዲ ሓቂ ትኸይድ ኣብ ሓቀኛ ሰብ ትሓድር ንዘፍቅርዋ ጥሪት ምን ትኽትቦም ንመዛግብቶም ተድላ ክትመልእን በኣሰት ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዲ ኣቕንዐ ንሱ እውን ያዕቆብ ፈታዊኡን እስራኤል ቅዱስን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ንገዛእ ርእሳ ቤት ሃነጸት ሸውዓቶ ኣዕኑድ ከዓ ቆመት ስብሕቲ ሓረደት ናይ ገዛእ ርእሳ ወይኒ ኣብ ገንዓ ዘለለት መኣዳ እውን ኣሰናድአት ንኣገልገልታ ብነዊሕ ስብከት ፍልጠት ዘይብሉ ናብ ኣየልግስ እናበለት ለኣኸት ነቶም ኣእምሮ ዝጐደሎም ከዓ ብስተይብልዑ ወይነውን ስተዩ ድንቁርና ሓዲግኩም ብህይወት ንበሩ እናበለት ጸውዐት ጥበብ ዝተባህለ ግና ብጥባሓት ትጋሁ ዝተበጀወናን ብምፍሳት ደሙን ተሸጠናን ንዘለዓለም ዓለም ንመንግስቱ ዝሓረየናን መድሓኒና እዩ ጥበብ ሰብ መድኃኒነ ውእቱ ዘበዘወን በጥብሃ ስጋሁ ወተሳየጠን በመዝሃተ ደሙ ወሐረየ ለመንግስቱ ለዓለም ዓለም አቡነ ዘበሰማያት ስምከ ዝምጻእ መንግሥትከ ወይኩን ፈቃድከ በሰማይ ከማሁ ሲሳየነ ዘለለ ዕለትነ ሀበነ ዮም ህድለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአ
እግዚኦ ውስተ ነሱት አላድነነ ወባልሃነ እምኩሉ እስመ ዚአከ መንግሥት ኃይል ወስብሐት ለዓለመ በደመ ምሕረትከ አምላክነ ዋኮበከ ማበሳነ በደመ ምሕረትከ አምላክነ በደመ አበሳነ በደመ ምሕረትከ አምላክነ ዋኮበከ ማበሳነ ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ወይኬልለው ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም ወንጻ ቅድመ ገጹ ለመድኃኔ ዓለም ባሚነ ዚአሁ ለክርስቶስ ለትቀውሙ አትቱ ርእሰክሙ የምጻእ ንርአዮ ባእየንተ ወንጥብሖ በአኢዳው ከመ ንትፈሳይ ቦቱ በጊዕ እምጻእ ክንሕጐስ በይንትና ንርአዮ በዳውናው ንጥባሓዮ ስጋኡ ምዝህብ እስዚ ሓደ ይኹን ደሙ ናብዚ ጽዋዕ እዚ ይፍሰስ ይምላእ ካባና ንሓደ እኳ ነዚ ህብስቲ እዚ ክቕበል ከሎ ብዘይ ደምን መንፈስን ስጋ ጥራሕ ከም ዝቕበል ኣይምሰሎ ነዚ ጽዋዕ እዚ እውን ክሰቲ ከሎ ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ኣለ ስግዱ ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንስ ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ብኣፍ ሓደ ወድኻ ብጐይታናን ኣምላኽናን መድሓንናን ኢየሱስ ክርስቶስ ንስኻ ኸውሕየ ነቦና ጴጥሮስ ንስኻ ኸውሕይኻ ኣብ ርዛኸው እዚኣን ቤተ ክርስቲያን ካንጻየ ናይ ስእላፍ ደገታት ከጥፍእዋን ከናውፅዋና ይኽእሉን እዮም መፍትሒ መንግስተ ሰማያት ንኣኻ ክበካ እየ ኣብ ምድሪ ኣሰርካዮ ኣብ ሰማይ ተኣስረ ክኸውን እዩ ኣብ ምድሪ ፈታሕካ ድማ ኣብ ሰማይ ተፈትሐ ክኸውን እዩ ዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻ እውን ብፍልጠትን ብዘይፍልጠትን ተበደሎ ጐይታ ነዞም ኣገልገልትኻ ኣቦታተይና ዴታተይና ኣሕዋተይና ሓተይና ኣፅኒዕኻ ሃልዋመን
ተማሕፀናምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዶ መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ። ሓጥን በደለኛም ዝኾንኩ ብቓድ ባርያኻ እውን ተፈትሑ ይኹኑ። ኦ መሓሪ በዓል ብዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰቡትና ንስምባረትካ ንስሖም ትቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ሕደገሎም ንስኻ ልዋህ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓሉ ዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦም ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጎይታ ተፈትሐና ነፃ ዝወፃናን ግበረና ንኩሉ ዝኻን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊኻውን ፍትሐኒ ኦ ጎይታ ኣይርፍ ነብሲ ኣቡነ እንጦንዮስ ንብፃሕን ጳጳሳትና ብመቃርየስን ኣባ ሽኖዳን ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ጎይታ ንኩሎም መራሕትን ሰበስልጣን ብቅድም ብፅድቅን ብሰላምን ሓልዎም ጎይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰቡትን ኣንስን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዓዮም ኦ ጎይታ ብቑኑዕ ሃይማኖት ፀኒዖም ንዝመቱ ቦታትናን ኣዴታትናን ኣሕዋትናን ሓትናን ዘክሮም ነብሶም እውን ምስ ኣብርሃምን ይስሐቅን ያዕቆብን አንብር ኦ ጎይታ ኣይርፍ ነብሳት ኣግብርቲኮ ኣይማቲከ ገብረ መድህን ክንፈ ገብርኤል ገብረ ኪዳን ተክለ ማርያም ፍስሐ ጽዮን የማነ ብርሃን ብርሃነ መስቀል ወለተ ገብርኤል ወለተ ኢየሱስ ነብሲ ኩሎም ሰማዕታት ኤርትራ ነብሲ ኩሎም ምስ ኣብርሃምን ይስሐቅን ያዕቆብን አንብር ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክሓጥን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና እጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክንሰዓን ዘለዓለም ፈፂምና ከም እንርሕቕ ግበረና እጎይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና ስምናዊን ምስ ኩሎም ቅዱሳንን ሰማይታትን ኣብ መንግስተ ሰማያት ኣብ መፅሓፈ ህይወት ፅሓፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዓ ንዘለዓለም ዓለም እዝሊ ናብ ግእዝ ቀለም ብዝተቐየረ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ بعين محرت كاتمتني ناصر رسات لك دوسا ቅዱስ አሐዱ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክም ምስለ መንፈስ
መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
ክርስቶስ እግዚኦ መሃረነ ክርስቶስ መሃረነ ክርስቶስ እግዚኦ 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 መሃረነ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ መሃረነ ክርስቶስ ውስተ ንስሐ ሃሎክሙ አትቱ ርእሰክሙ ኦ እግዚአብሔር አምላክና ምስሓን ዘለው ህዝብኻ ተመልከት ከም ዕበተዋትካ ኣቕረበለሎም ከም ብዝምሕረትካ ብደብደብ ሰለም ካብ ኩሉ ካሰቡሮምን ሓልዎምን ዝቐደመ ኣበሳኦም ይቐይርካ ንነፍሰም በጃኹኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታና ኢየሱስ ክርስቶስ ብመጎሱን ብምሕረቱን ምስኡንስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓ ንዘለዓለም ኣለ እንስኡ ለጸሎት እግዚኦ ተሳሃለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ ኣኣምን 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 ክሳዕ ድሓረይ ስእስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብኽልተ ወገን ድንግል ዝኾነት ካብ ቅድስቲ እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘበን ጴንጠናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ ኣኣምን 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 እመን እውን መለኮቱ ካብቲ ስብኢቱ ኮታ ሓንቲ ሰዓት ወይ ከም ቅፅበት ዓይኒ ካብኡ ከም ዘይተፈለየ እመን ካብኡ ንዝቕበሉ ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣኣምን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ እንዕኡ ምስጋናን ክብርን ስግደትን ዝግባእ እዩ ምስለ ዋህ ሰማያዊ ኣቦኡን ምስ ማሕወይ መንፈስ ቅዱስን ሎምን ኩሉ ሳዕን ንዘለዓለም ኣለም
እግዚአብሔር አምላኸይ ባሰብለካ መስዋዕት አውድኻ ንሓደ ወድኻ ምንታይ ሞይቱ እዩ በዚ ኩሉ ኃጢአትና ስለይ ኖ ኣብ ቀራንዮ ወድኻ ይጠርዓሉ እዚ ዝዛረብ ደም ናይ ባርያ ኃጢአት ዘስሪፉን من تدوم تقبللي كما يفوتها مئتاف مرتن شنكرن تقبليو مزدحان كون سيدان نوش البياديو من تقوى يمو وقويتان نسوس بناقصاص سبتونا مرتنا هبني بمغنيات حياتي تنيو كابي وطي قبحات فلي نعين مسعاد كابي سكب بقرار سيدانا ننني وقويتا نسخان بين أملاخين مدحاني عين باريخا قصنف عين باريخا قصنف ساينا كتلي وقويتا يسوس كريستوس حتيات سبنتك حتى باني كونكون أنا وتيك هاي أمريكا وكبرك سرهيم بارها سرقان سرتركيو زايد نسين تزاسكاب فاس أرجع أيك لسناك سايقولين توهنا كاركان مدحاني سانونك من تغبر مسكالكا ويتلسون موت كان أبطال سيد معالسي أويا أقبل بدل مرقبن أقبل رخصة كنتعني لمنك كان كان له نزيز كهادم كان مستقبلكو مقاسن مفردنا يمنني حرنا قبللي وهي وتعلم وسريت حدياتي نتنت حدثين هابني بخلت وقن دقل ولا ريابنا يوحنس متمانون بصلوات كلهم قدسان بلاغتين كلهم سنة تقدم سماوات صادقان كسان زلالم علم آمين በስመ አብ ወወልድ ወመንፈስ ቅዱስ አሐዱ አምላክ ቅዱስ ሃይማኖተ አበው ዘክርስቶዶሎስ ምዕራፍ 112 ክፍሊ 2 ካብ ቁጽሪ 1 ካብ ናይ እስክንድርያ ሊቀ ጳጳሳት አቡነ አክርስቶዶሎስ ናብ ናይ አንጾኪያ ሊቀ ጳጳሳት አባ ዮሐንስ ዝተላእኸ መልእኽቲ بحد هلاوية بحد ملكوت بحد خبري بحد عبيت بحد مسغانا صنيعهم بزنبرو بأبن بولدن بمنفس قدسن نأمن نأمنن قدسان بزخونو سلسة أكلات بهلاوية بسمات حد يوم بسمات فليات بزي مفللايكا بملكوت حد يوم حد فقاد حد سمرت حنت منغستي حنت سلطان حنت حيلي حد قويتا ايو حدنت بسلستنت سلستنت اب حدنت هالو حدنت اب مفللاي اب حدنت هالو زرئن زيرئن نقول زفتره حد املاخيو بسلستنت يخفلو بحدنت دما يملغو اب بحقي خاب قدمو قداماويو تنت كل زمن قداماوي ولادي زي تولد ايو نسو بأكال بغز ناي أبونت سرعات زلو ايو ولد خاب أبز تولد قداماو نسو نسو خاب قدم كل زمنات تولد ايو كسع زل ألم كأب أكالو بغزو هلو ايو ناي ولدنت سرعات هلو كاب أبز تولد أبو وي منفس قدوس أي بحالنيو ولادي أيكونن تايدا تولادي إيو منفس قدوس دما كاب أبز سارز زوازة إيو نسو قدم كل زمانات إيو كسع زل ألم بأكالو بغزو بهلو إيو كاب أب موصو ناي منفس قدوس النت سرعات اللو أبو ويم ولدون أي بحالن إيو نزوم سلسة أكالات نفس وكفهم انت دعا فليتنا يوم نساتهم حد أملاخ
ብሓድነት ሓደ ጎይታ እዮም ከመይ ናይ ሰለስቲኦም ሓደ መለኮት እዩ ሰለስቲኦም ከዓ ብመለኮት ሓደ እዮም ብሓደ ህላዌ ብሓንቲ መንግስቲ ንዘለኣለም ዘይፈላለዩን ዘይክፈሉን እዮም ሓደ ኣምላኽ ክንብል ከለና ነዚ ናይ ሰለስተ ኣካላት ምስማይ ዘፍርሰልና ኣይኮነን ከመይ ነፍሲ ወከፍ ኣካል ካብ ቀደሙ በብኣካሉ ንዘለኣለም ህልው ኮይኑ ጸኒዑ እዩ ዝነብር እቲ ሰለስተ ኣካላት ምስማይ እውን ንሓደ መለኮት ዝኸፍልን ኣይኮነን ሓደ እዩ ብሓድነት ከዓ ንዘለኣለም ብዘይምፍልላይ ጸኒዑ እዩ ዝነብር ከመይ ቅድስቲ ስላሴ ሰለስትነት ብዘይምፍልላይ ሓደ ትኸውን ብተዋህዶ ከዓ ትኽፈል እያ ነዚ ዓብይ ምስጢር እዚ ኩሎም ሰማያውያን ምድራውያን ፍጡራት ክረኽብዎ ኣይክእሉን እዮም ከመይ ካብ ኩሉ ምስትውዓልን ዘረባን ዝለዓለን ካብ ኩሉ ዓቕምን ወሰንን ዝረሓቐን እዩ እንተኾነ ናይ ኣምላኽ ነገር ንኽትመሃር ኣምላኻዊት ኣቦነትካ ካብቶም እግዚኣብሔር ዝሓደሮም ማሕደር መንፈስ ቅዱስ ዝኾኑ ዓቀብቲ ምስጢራት ቅድስቲ ቤተ ክርስቲያን እግዚኣብሔር ኣቦታትና ከም ዝተምሃርናዮ ንሕና ድማ ሎሚ ካብ ብዙሕ ዝውሑድ ኣረዲእና ፀሓፍና ንሕና ድማ ሎሚ በቲ ካብ ቅድስንኦም ዝተምሃርናዮ ኣሚንና ጸኒዕና ንነብር ኣሎና በረኸትን ረድኤትን ናይ ኩሎም ቅዱሳን ኣቦታትና ምስ ኩላና ይኹን ኣሜን ይወርድ መንፈስ ቅዱስ በላዕለ ህብስቱ ወወይኑ ሰበይ ብልካህን ጸጋ መንፈስ ቅዱስ ፈኑ በላዕለ ዛቲ ቅድስት ቤተ ክርስቲያን ወልደቶሙ ከመ ቅጽበት አባላት ክርስቶስ ይኩን በኃይለ ስልጣኑ እጹብ ወመንክር ይጭኑ ሰላም ለክሙ ጻድቃን ወሰማዕት እለ አይረፍክሙ በሃይማኖት ዋነ ዓለም አንተሙ በብዙ ትግሳሉ ቅድመ ፈጣሪ በኩሉ ሰዓት ለንስሐ ክያነ ይንሳነ ሰላም ለክሙ ጻድቃነ ዛቲ ዕለት ኩልክሙ እድዋንስ በበአስማቲክሙ ቱሳደ ሰማይ ወምድር ማህበረ ሥላሴ አንትሙ በጸሎትክሙ በእንተ ማርያም እሞ ተማይጸነ በክርስቶስ በሥጋው ወደሙ እግዚኦ ኩነኔከ ሃባ ለሃገር ጽድቀከን ለወልደ ሃገር አግር ጸራ ታይተገሪሃ ሃይማኖታ ለቅድስት ቤተ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እንተ ማርያም መሐረነ እንተ ማርያም እንተ ማርያም መሐረነ እንተ ማርያም መሐረነ ክርስቶስ አሊለነ ማርያም
ወልድቺ ሳይሎ ይክፍል ጸልዩ በእንቲአነ ወበእንተ ኩሎሙ ክርስቲያን ለይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ለፀዋዕከ ወለቀደስከ ቅዱስ ስሉስ ዘኢትነገር ሀበኒ ከመንሳኤ ለሕይወት ዳን ወደመ ዘእንበለ ኩነኔ ሀበኒ ድበር ፍሬ ዘያሰምረከ ከማስተሪ በስባቲከ ወኢየውለከ እንዘ ገብር ዘዚአከ ፈቃደ በተአምኖ እጽዋከ ወይጺ መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያልአንተ እኩት ወስቡሕ ስብሐት ለዓለመ እስመ ኃያልአንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያልአንተ እኩት ወስቡሕ ወለከ ስብሐት ለዓለመ እስመ ኃያልአንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያልአንተ እኩት ወስቡሕ ወለከ ስብሐት ለዓለመ እስመ ኃያልአንተ እኩት ወስቡሕ ወለከ ስብሐት ለዓለመ ዓለም ቅዱስ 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 ዘይትነገር ሀበኒ ከመንሳኤ ለሕይወት ዘንተ ስዳ ወደምስነ ለኩነኔ ሀበኒ እግበር ፍሬ ዘያሰምረከ
ማሰሪ በስባዚ ወየብለች ቀብር ዘዚያች ፈቃድን በተአምኖ እጽዋን መንግሥትከ ይትቀደስ እግዚኦን ስምከ በላዕሌነ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ቁት ወስቡህ ወለከ ስብሐት ለዓለመ ዓለም ቅዱስ ቅዱስ ይትነገር ሀበኒ በመንሣኤ ለውእቱ ዘንተ ስጋ ወደመ ዘእንበለ ኩነኔ ሀበኒ እድወር ፍሬ ዘያሰምረከ ከማሰሪ ለስብሐቲከ ወየውለከ ዘገብር ዘዚአከ ፈቃድን በተአምኖ እጽዋን
ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ቅዱስ ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም። ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክንፍ ሰብሕዎ በቃለ ቀርን ሰብሕዎ በመዝሙር ወበመሰንቆ ሰብሕዎ በከበሮ ወበትፍስሕ ሰብሕዎ በአውታር ወበእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበባብየ ኩሉ ነፍሴ ሲብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ወለዓለሙ። ነአኩቶ እግዚአብሔር ቅዱሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ኦነ ንስእል ወንትማሐፀን እንዘ ንሴብሖ ለእግዚአብሔር አምላክነ። ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕን ዘለኣለምን ሰማያት አባነ ውስተ ተመጦ ኦነ እምሥጋሁ ቅዱስ ወይም ደሞ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም ዓለም ሰማያት እግዚኦ ወናይኩ እቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ ስብሃተ እግዚአብሔር ይነግር አፎየ ወኩሎ ዘሥጋ ይባርክ ለስሙ ቅዱስ ለዓለም
ولا عالم عالم أبونا زبر سمايات إذا بان زيون وسلم كم بحدش كل زحزي أبيه رب قويتنا مدحنا يذكر ظلمنا لنا اسمه إيمانا ويتقطع سئلتنا ويارها ساهلو امنينا اسم مهاري وتو اكزي ابهير املاك وقويتانا كل أملاخيغا وقويتانا كل نقوسيغا وقويتانا كل ملاخيغا وقويتانا كل مدحنيغا وقويتانا كل فراديغا وقويتانا كل محويغا وقويتانا كل مقابيغا وقويتانا كل سسايغا سقا ودخا مسقا نحد غمز قبر كمز قبر كادم قبخا مسدمنا خمز حوسكا خمون اخا مفرا قبلبنا سنة املغتكا ون أبحلنا نحضر نحنا سقاويانينا محق سقا نحسبن سرح سقائنا ونسرح بمقد سقائنا وننبر نسخادا منفسا سرح مهارنا منفسا وحقونا لبمنا نسخانا عنا من قد منفس مرحنا نعنا نحط أنت محركنا شيخا محرت بهال نسعد كانسب مقبارة ميخات محرم كم صدقم ونتفديم زقدم بدلنا يتذكر أقويتا محرتك قلت في مسعنا هابيك نصر هابيك ناويو هابيك تمهالل العالم عالم آمين يبلو ملائكة السماي قدس እግዚአብሔር أملاخنا اتزبلعنايو قدس سقاخان اتزتنايو خبر دمكان حاتياتنا زدمسس قزكا زريئنا مودعتنا زسبقلنا قبرلنا اتوم سقاخا زي بلعنا دمكا زي ستنا زلنا دما እታናይ ምዕድሓን መዓልቲ ሕጂ ኣልካየ ኣኻሞ ነታ ግዜ ዝሃብካና ክንጥቀመላ ብመገዲ ንስሓ ተሓፂብና ናብ ቅዱስ ስጋኻን ናብ ክቡር ደምካን ክንቀርብ ንኩልና ርድኣና እስኻ ኣፍቂድካልና ኣኻሞ ንሕና ድማ ፈቃደኛታት ኮይና ክንርከብ ኣምላኽና እስኻ ሓግዘና ኣብቲ ጎደለና ምልኣት ኣብ ድኻምና ሓይሊ ኣብ ጥርጥርና ፅንዓት ዓድለና ቅዱስ እግዚአብሔር ኣምላኽና ዝሃብካና ዓድመ ንጾም ንጸሎት ንስሓ ንቁርባን ንመንፈሳዊ ዕብየት ከነውዕሎ እስኻ ርድኣና ኣውደ ዓመትና ባርኸልና ቀድሰልና ከምቲ ንስኻ ንሞስዒርካ ተንስኣኻ እሞ ናብ ሰማይ ዝዓረግካ ንሕና እውን ኣምላኽና ገግብርና ፅርና ክንትንስኢና እሞ ካብ ሞት ግብሪ ናብ ህያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ እንትንስኣሉ ወርሓ ትንሳኤ የግበረልና
ኣብ ዳግማይ ምጻትካ ናብ ሰማይ ክንዓርግ ድማ ኣብ የማንካ ኣብቲ ዘለዓለማዊ ክፍሊ ክህልወና ንስኻ ሓግዘና ዕርገትካ ዳግማይ ምምጻእኻ እዩ ዘዘክረና እሞ ከምቲ ንሃዋርያት ካብ ከተማ ኢየሩሳሌም ከይትወፁ ኢልካዮም ሕድሪ ጌርካ ዝገደፍካዮም ንዓና ድማ ኣብቲ ንስኻ ዝበልካና ክንጸንዕ ኣብቲ ዝበልካና መገዲ ክንመላለስ ኣምላኽና ንስኻ ርድኣና ካብቲ ንስኻ ዘይትደልዮን ዘይኣዘዝካናን መገዲ ንስኻ ናብቲ ንስኻ ዝኣዘዝካና መገድና ቅንዕ ነብሳታ ኣግብርቲከ ዋይማቲከ ገብረ መድህን ክንፈ ገብርኤል ገብረ ኪዳን ተክለ ማርያም ፍስሐ ጽዮን የማነ ብርሃን ብርሃነ መስቀል ወለተ ገብርኤል ወለተ ኢየሱስ ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ሕዙናና ጸናንዓልና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣሎና ይቀደስ መንግሥትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ይማእምየን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። እንዘ ብዙሃንን ነምጾታ ዘመን ዘዚኣው ነኣምን ሞቶ ነስዮፎ ትንሣኤሁ ለእድዚ ክርስቶስ ዘያት ጸጋሁ መላል ኣሃደ ይረስን ምስሌሁ በአጽናፈ ዓለም ይተባዕ አሐዱ ሥጋሁ ክርስቶስ በዲአ መስዋዕት አሐዱ ካህነ ወንጌል ስዳችን ጊዜ ሰዋዕ በፈቃዱ እስካረ ሞትከ ባሕር ለልበ ምእመናን ምእላዱ ነፋሰ ሕሊና መንፈሳዊ ሶበ ይነፍ በአውዱ ከመ ነበልባል ይትነሣ ሞገዱ ጊዜ ይሰዋ ህብስተ ሥጋከ እመልክከ ሥጋ ፍሉጥ ወደምከ ወይን እምደመ ወይን ጣዕም ፍሉጥ ኢየሱስ ክርስቶስ ለስርየተ ኃጢአት ስሉጥ ንሕነሰ እግዚኦ በዓይነ ሃይማኖት ምሱት ፍጹመ ሥጋዌ ውስጥ አብርሃም ተነበየ ተፈስሐ ወታስ ምስጢረ መለኮትከ ክርስቶስ አመ በበግርየ ንእነሰ ብፁዓን እምኔሁ ዘፍነበይን ሰብአከ ለለተንሱ ወነጠባህ ወበደምከ ነሐዘን ጌጋየ ሳብወር ባለመጸለም ትደብሩ ተላ ንብረቶም በገዳም ደጅደ እስራኤልን ዘይዘከሩ ነሰለ ክርስቶስ ምጀር ዘለላ ሚሩ ፍጹመ ሂሩትከ ዘህቱ ምስጢሩ ግብረ ሞትከ ዘእጹብ ነገሩ ያሁ ማእከለነ ወማእከለ ከሲዮም ትምህርቱ መሃላ ሥጋከ ወቀስተ ኪዳነ ቀደም ኦ ክርስቶስ ባይተ ሰላም በከመ ተገብረ ቀስተ ደመና መታየ ዓለም ዝናመ ጌጋይነ ይጽልዋ ደቂቀ እስራኤል ቅድመ በንስከተ አርዌ አመደወይ
ወበርየ አርዌ ዘብርት እምነ ሕማሞሙ ጥዩ ነሰ ክርስቶስ ዙፋነ ደሙ ወማዩ ኢነሃምን በዓለም ከመ ኢሃመ ባርዩ በለምነሳይ ነሞዳግመ ናዩ ዘወሃብኩሙ ምስጢረ ቁርባን እንግዳ በዕለተ ሐሙስ ለአርድእት እምቅድመ ይጽእ ይሁዳ በእደ ወልድከ ክርስቶስ እግዚአብሔር አዝናየ ፍዳ አበኒ ይብላ ስጋሁ ኃጢአት ወደሞ ክቡር ምስለ ማይ ጻዕዳ ይነዩ ለእግዚአብሔር ወፀውኡ ስሞ ዘይተፈልጥሞ ምእመናንያ ወትረበ ያርምሞ ተዘኪረክሙ በመልዕልተ መስቀል ሙቋ ብፁዕ በእንቲአነ ዘከአ ወደሙ ግነዩ ለእግዚአብሔር እስመ ለዓለም ምህረቱ አብየ ኃይሉ ወብዙ አከብትየ ልብክሙ በቀለን ዘታትቱ ከመ ይድር አበሳክሙ ሎቱ እስመ መሐሪ አምላክ ወጻድቅ ግነዩ ለእግዚአብሔር ወሀበ ማርያም ሳሉ እንተ ይእዜስጋሁ ወነጽሕት አባሉ ህሊናክሙ ሰማየ ዘታልየሉ ከመ ትባርኩ ምድባርይት ኩሉ መሐረነ አምላክነ ወአቡነ በሉ ሃሌሉያ አቡነ ዘበሰማያት ይትቀደስ ስምከ ስረይ ለነ ኩሎ አበሳነ ኢታብአነ ውስተ መንሱት እግዚኦ አድኅነነ እምለትሪት ወባልሐነ እምኩሉ እኩት ትነብር አቦና በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ድሓን ሓዲርኩም ርኅሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንኣምልኾ ንጸሎት ንቕዳሴ ንናስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለው ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለው ምውፃእ ሓራ ይፍጠረሎም
بموت سجان استفلينا جنة منكس سمايات هاجر قدسان يوارثهم أمرير حزن نزلوا دبسا قدسان يدبسهم نخلهنا خاز استوعلا أمره هبو مودعتنا يسبق لنا قدس بيت خريستيان سريعاتو أبونا بقداس يزنببو نايز قدس علت قدس وانجيلاوي قدس لوقاس هابز صحافو معرف 24 كاب 36 كساب 49 ريتا كساب 53 تناي مودعتا كم بباء نوصا دما كساب بيتانيا وسدوم إدو العلون بارخوم كونا دما كبارخوم كله كباتاتهم تفلي ناب سماياتون عرقه نساتهم كأسجدلو ببزح حقوسون ناب يروساليم تملسو نأملاخنا ودسون النامس جنون كا كل ساعة عبيت مقدس ينورو نبوروي كاوريتن كام نبياتن حنت قال كاب تودق سماين مدرن كحلف يقلل بلوغيتا ندك مزامرتي كلمة معراقو زهابهم تسفا بسمو نسحان حدقات حاتياتن كاب يروساليم جميرو أب كل ما هزاب كسبخ صحوفيو بزد ما نسخاتكم مسكر إيهم نهو أنا تسفا بيك سدلكمي نسخاتكم كاب لعلي حيل خساب تقبلو أب كتما يروساليم صنحوي كبري نزخر سميخون حدا كاب تتسفا خرستنانا عرقاتي دك سبات مس بدلنا مفرد موت مس تفردنا بموت سقا موت نفسي بردة مقابر ردة جهنم مس بس أحنا أملاخ تسفى قريص مسرائينتهم هزبتات حدا عبي تسفى هيبوي التسفى قنا قديمو بمقصعتي جميروي مقصعتها موت سقا إيو بموت سقاها موت نفسي سلازي تسفؤهم توديو سب أبز مريت فريسو بس بيسو يزترف إلهم تسفى قريس نيروم يوحنس أفورك انتايلو بموت أبيل قسس وبأرقته هنوك نازو زومي أب شابو عاي ولدوك أب أدام قنا هنوك موت كيت عام حمد أدان كي لبسه نابتك زابير زي ساقاقرو تساقاقيرو شعو مبار دحرز عالم زخال عالم اللو إيو دحرز هيوات زنبار كالي هيوات اللو إيلوم تسفاخ قبرو جميروم سلازي ات بموت عبيل إزاز زابير بمفراس حق زابير متحاس كبير مخانو ما انت مهرنا بموت عبيل قسيس وميلو أدامن هوانن بهوات كلو اتو موت زبهال موت وردوم عبيل ناي مجمريا قتلن ناي مجمريا بحوز تقتلن قائل ناي مجمريا قتال سبن ناي مجمريا قتال حون كوينوزي نا أدامن نهوانن نتوم دحريهم زنوبرو أزي مرير نيريلو كبرن زخر سميخون أملاخ تسفا قريصهم مسرعي ني هنوك እግዚአብሔር يعريقوي أب زفترة حمسة معرف حموش قصر عسران حدن كساب عسران 4 تايبل هنوك دما سسان حمشن عمت قبرة نماتو سالاخا ولدي ماتو سالاتي أما صحف قدسنا بعدمه زنوح عدمه زلوه 900 سوسان 9 عدمه زلوه إيمالتي هنوك نمات سلامس ولا دخاء دحريو 300 عمت مس أملاخ تمالالسه أوداتن أواددن كأولدين بعل حدار أبو نابرا أبو قلعو إيو
300 ዓመት ግን ብዘይ ጽያፍ ብዘይ ነውሪ ብዘይ ኃጢአት ምስ ኣምላኽ ተመላለሰ እዩ ዕድመ ሄኖክ ድማ 365 ዓመት ኮነ ሄኖክ ከዓ ምስ ኣምላኽ ተመላለሰ ኣምላኽ ወሲድዎ እሞ ኣይተራእየን ኢሉ ሐዋርያ ቅዱስ ጳውሎስ ኣብ ዕብራውያን ክምስክረሉ ከሎ ኣብ 11:5 ሄኖክ ሞት ምእንቲ ኸይርኢ ብእምነት ገዓዘ ቅድሚ መግዓዙ ንኣምላኽ ከም ዘስመረ ተመስኪሩሉ ነበረ እሞ ኣምላኽ ስለ ዘገዓዞ ኣይተረኽበን እዩ ክብሪ ንዝኽሪ ስሙ ይኹን እዚ ኣብቲ ናይ መጀመርያ ፍጥረት ድሓር ኣብ ዘበን ነቢያት ንነቢ ኤልያስ እግዚኣብሔር ሞት ከይጠዓመ ሓመድ ኣዳን ከይለበሰ ኣብ ሰረገላ ሓዊ ኣብ ሰረገላ ኣፍራስ ኣወጢሑ ንሰማያት የዕሪግዎ ክብሪ ንዝኽሪ ስሙ ይኹን ኣብ ካልኣይ ነገሥት ምዕራፍ 2:11 ኮነ ከዓ እናተዛረረቡ ኸዱ ከለዉ እንሆ ሰረገላ ሓውን ኣፍራስ ሓውን ኣብ መንጎኦም መጺኡ ንክልቲኦም ፈላለዮም ኤልያስ ድማ ብህቦብላ ነፋስ ናብ ሰማያት ዓረገ እዚ ዕርገት ናይ ቅዱሳን ብዕርገት ጎይታ ከም ዝዛዘም ነቲ ኣብ ባርነት ዝነበረ ሓርነት ኣብ ሞት ዝነበረ ህይወት ከም ዝህብ ኣብ መዝሙር ዳዊት እንታይ ነይሩ እቲ ትንቢት ምዕራፍ 47 ቁጽሪ 5 ኣምላኽ ብዕልልታ እግዚኣብሔር ብድሃይ መለኸት ደየበ ምስጋና ንኣምላኽ ዘምሩ ምስጋና ንንጉስ ዘምሩ ኢሉ ናብ ላዕሊ ደየብካ ምርኮ ማረኽካ ኣብ እግዚኣብሔር ኣምላኽ ክነብሩስ ካብ ሰብ ካብቶም ተጸረርቲ ውህበት ተቐበልካ እዩ እዚ ዕርገት ናይ ጎይታናን መድሓኒናን ኢየሱስ ክርስቶስ ንዓና ብኸመይ እዩ ዝምልከተና ግናኸ ብመስፈሪ ውህበት ክርስቶስ ንነፍሲ ወከፍና ጸጋ ተዋሂቡ እዩ ኣብ ኤፌሶን ምዕራፍ 4:7 ጀሚሩ ስለዚ ከዓ ናብ ላዕሊ ምስ ደየበ ምርኮ ማረኸ ንሰቡን ውህበት ሃበ ይብል እዚ ደየበ ዝብል ግና ናብቲ መዓሙቕ ክፍሊ ምድሪ እውን ንምውራዱ እንተዘይኮይኑስ እንታይ ማለት እዩ እቲ ዝወረደ ንኩሉ ምእንቲ ክመልእ ልዕሊ ኩሉ ሰማያት እውን ዝደየበ ንሱ እዩ እንሆ ኣነ ተስፋ ኣቦይ ክሰደልኩም እየ ንስኻትኩም ግና ካብ ላዕሊ ሓይሊ ክሳብ ትለብሱ ኣብ ከተማ ኢየሩሳሌም ጽንሑ ልብኹም ኣይሸበር ብኣምላኽ እመኑ ብኣይ እውን እመኑ ኣብ ቤት ኣቦይ ብዙሕ ማሕደር ኣሎ እንደዘይህሉስ ምበልክኹም ነይረ ስፍራ ከዳልወልኩም ክኸይድ እየ ከይደ ስፍራ ምስ ኣዳለኸልኩም ኣብቲ ኣነ ዘለኽዎ ንስኻትኩም ኣብኡ ምእንቲ ክትኮኑስ ተመሊሰ ክመጽእ ናባይ እውን ክወስደኩም እየ ስለ ቃላቱ እግዚአብሔር ዝተመስገነ ይኹን ኣይትፍርሁ ልብኹም ኣይሸበር ከይደ ስፍራ ከዳልወልኩም እየ ኣብቲ ኣነ ዘለኽዎ ምሳይ ንዘለዓለም ምእንቲ ክትነብሩ ከዓ ተመሊሰ ክወስደኩም እየ ኢሉ ናይ ዝኾነ ይኹን እምነታት ኣሎ ብዝበሃል ኣብ ዓለም ንሰማያት ዓሪጉ ካብ ሞት ተንሲኡ ዝብል ዋላ ሓደ የለን ኢሉ ዋላ በቶም ዝስዕብዎም ማለት እዩ ስለዚ ተን መሰረት ክርስትናና መስቀል ክርስቶስ ስቕለት ክርስቶስ እዩ ብስራት መስቀል ከዓ ትንሳኤ እዩ ትንሳኤ ምስ በልና እንታይ ንብል ዕርገት እዩ ድሕሪ ዕርገት ካልኣይ ምጽኣት ኢና ንጽበ ንሞት ስዒሩ ንዓና ንሞታን ህያዋን ገይሩ 40 መዓልቲ እናጸናንዖም እናተራእዮም እናመሃሮም ጸኒሑ ቅድሚ ምዕራጉ ሓደ ተስፋ ሂብዎም ንስኻ እንታያ ካብ ላዕሊ ሓይሊ ክሳብ ትቕበሉ ኣብ ከተማ ኢየሩሳሌም ጽንሑ እዩ ብሓይልና ብዘይ ኣምላኽ ዋላ ሓንቲ ክንገብር ስለ ዘይንኽእል ነቦታትና ሐዋርያት እታ ተስፋ እዚኣ ሂብዎም ኢሉ ድሕሪ ክንደይ ሓይሊ መንፈስ ቅዱስ ከም ዝቕበሉ ኣይነገሮምን ኢሉ እንታይ ኢልዎም ካብ ላዕሊ ሓይሊ ክሳብ ትቕበሉ ኣብ ከተማ ኢየሩሳሌም ጽንሑ ኢሉ ካብ ላዕሊ ሓይሊ ምስ ተቐበልኩም ኣብ ኢየሩሳሌም ኣብ ይሁዳ ኣብ ሰማርያ ኣብ ኩሉ ዓለም መሰኻኽረይ ክትኮኑ ኢኹም ለዚ እታ ዝበሎም ትእዛዝ ኣኽቢሮም 10 መዓልቲ ኣብ ገዛ ተዓጽዮም ብጾምን ብጸሎትን ክጽበይዎ ከለዉ ካብ ዕርገት ድሕሪ 10 መዓልቲ መንፈስ ቅዱስ ልኢኽሎም ጸጋ መንፈስ ቅዱስ ምስ ተቐበሉ ታራ ሰባት ዝነበሩ ፍጹማን ኮይኖም ፈራሓት ዝነበሩ ተባዓት ኮይኖም ሓደ ቋንቋ ጥራይ ዝፈልጡ ዝነበሩ ከዓ ብስራት ወንጌል ናብ ዓለም ምእንቲ ከብጽሑ
ناي كل عالم قانقا تغليص لهم ناف كل عالم كأن وانجيل ابسيحمو كبري نزخر سميخون سلازي دك تسفا إنا فريسنا بسبيسنا أين ترفنينا تسفا لنا تتسفا في السمنة الزخون جن لكع كم تانا هواريات زبلهم كاب علي حايلي كساب تقبلوا كاب كتما إيروساليم كي توصيلوا أب كتما إيروساليم صنعوا كله بمريحنة منفس قدوس كنكيت نحاسبو نزاربو نقورو أبلو بوناها أي تسقع إكزابير توكل يبلا بمثالية معرف سلسة قصر حموشة أب إكزابير توكل أبلو بوناها أي تسقع إلو بمريحنة منفس قدوس أبن خدلو انت سألمتا برهان انت خبدا صور زقلل انت رحاق زقرب انت حمام كازفوس انت ودق كازلعل سلازخونه كل جزي أبوتاتنا هاريات بمريحنة منفس قدوس كلهم قدسان أبوتاتنا بمريحنة منفس قدوس تمريحهم يما أفز آمية بسيحهم كابت مريحنة كوز خلو خاق زابير نابت مريحنة يمسوميل حدا كابو بوتات مزي تاريخنا زخيد كقعازو خلو بتمدر بدا انتا يقبرو بين كم زموصون نابي كم زخودون كم زفكم انت خفلتو باتري يتخلو مالتو كل باتري يتخلو يلو أبزي بفلا يبعال قاش باركا أبتن كاليا بزح ملالي بوتا خسل زي بلو اتهم بوزن كاساقسو خم ملكت يمز قبرو هذا معلتقن كوم تخيلو من مسدقاسو سيطان محوا بيلو دربيون مالتي نحار بدد يلوم بين يمس ينابي اخيد يلوم عون كبلو خلو እግዚአብሔር መልአኹ ልኢኹ ኣብ እግዚአብሔር ተወከል ኣብ ባትር ኣይተወከል ካብሎም ማዓንቲ እግዚአብሔር ከም ሙሴ ብዓምደ ደመና ክመርሐካ ኢሉ እግዚአብሔር ነታ አንፈቶም ኣቕኒዕሎም ማለት እዩ ስለዚ ካብ ላዕሊ ሓይሊ ክሳብ ተቐበሉ ኣብ ከተማ ኢየሩሳሌም ጽንሑ ኢሉ ኣብቲ ኣምላኽ ዘቐመጠና ክንቅመጥ ኣብቲ ኣምላኽ ዝበለና ክንከውን ኣብ መክብብ ምዕራፍ 10 ቁጽር 4 እንታይ ይብል መንፈስ ገዛ እኳ ኣብ ልዕሌኻ እንተተላዕለ ትዕግስቲ ንብዙሕ ኣበሳት ህድኣ እሞ ቦታኻ ኣይትልቀቕ ኢሉ نقمت أبوتا هارور قري خون خيالي كونشي تخان كهلو خيالي بزي فادك زاب هيرجن بعلهنا كنكير أين خيالينا لازم إجزابير ندحاتو تي مو بمريحنة منفس قدوس كن ملالس منفس قدوس يدقفنا منفس قدوس يجلس لنا منفس قدوس يمرحنا منفس قدوس يحدقلنا روحس أو دامت يكبر لنا كاب نعمت كم علت عاقبو كم زسلز السجاجرنا كبر مسجانا يخون نتوم عامي مسانا زنبرو حجب موت سجات فاليوم نازلو عرفت نفسي حجر قدساني وارسهم توم عامي بهوت عبزنيروم حجب حمام مخنيات مسانا كحوسو زي كالو فوسا محرت يورد لهم توم بمجاشات فاليوم نازلو بدحنا سلام يملسهم روحس أو دامت يكبر لنا بسمام وولد ومنفس قدوس ومنفس قدوس مسقانا يخنو مدحاني كريستوس مدحاني كريستوس بسم قدوس سمكا بنصح لنا بنصح لنا أبزور يا مقدس كان نركبالونا نركبالونا لدت بيتليم تمكت يوردانوس ጥምቀት ዮርዳኖስ ሃይማኖት ተዋህዶ ድህነት ስጋ ነፍስ ድህነት ስጋ ነፍስ በጃ ሁሉ ዓለም መስዋዕት ድህነትና መስዋዕት ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካ
ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻዕካ ብሰማይ ብምድሪ ብሰማይ ብምድሪ እምነትና ንምጽናዕ ባዕልኻ ርድኣና ባዕልኻ ርድኣና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃብየ ሕይወት ጸጋ ዘእም ጸጋ ጸጋ ዘእም ጸጋ አሜን ሃሌሉያ አልፋ ወኦሜጋ አልፋ ኦሜጋ ጸጋ ነሳይነ ወሕይወት በኃይለ መስቀሉ በኢየሱስ ክርስቶስ በኃይለ መስቀሉ ጸጋ ነሳይነ ወሕይወት በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ኪያከ እግዚኦ ናኩት ወንስብሐከ እግዚአብሔር ኪያከ እግዚኦ ናኩት ወንስብሐከ እግዚአብሔር ጸጋ ነሳይነ ወሕይወት ረከብነ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ጸጋ ነሳይነ ወሕይወት ረከብነ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ኪያከ እግዚኦ ናኩት ወንስብሐከ እግዚአብሔር ኪያከ እግዚኦ ናኩት ወንስብሐከ እግዚአብሔር ጸጋ ነሳይነ ወሕይወት ረከብነ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ጸጋ ነሳይነ ወሕይወት ረከብነ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ኪያከ እግዚኦ ናኩት ወንስብሐከ እግዚአብሔር ኪያከ እግዚኦ ናኩት ወንስብሐከ እግዚአብሔር አረገ በስብሐት አረገ በልልታ በስብሐት በልልታ አረገ አረገ በልልታ አረገ ስብሐት አረገ በልልታ በስብሐት በልልታ አረገ አረገ በልልታ ንሞዝሰ ናይሰ ዳዊት ጎይታ ዓሪጉ ዓሪጉ ብዕልልታ ንሞት ዝሰርዓለ ናይ ሰራዊት ጎይታ ዓሪጉ ዓሪጉ ብዕልልታ
አሬጉ በስብሐት አሬጉ በስብሐት ብዕልልታ አሬጉ አሬጉ ብዕልልታ አሬጉ በስብሐት አሬጉ ብዕልልታ በስብሐት ብዕልልታ አሬጉ አሬጉ ብዕልልታ ንሞት ዝሰዓረ ናይ ሰራዊት ጐይታ አሬጉ አሬጉ ብዕልልታ ንሞት ዝሰዓረ ናይ ሰራዊት ጐይታ አሬጉ አሬጉ ብዕልልታ አሬጉ ብስብሐት አሬጉ ብዕልልታ ብስብሐት ብዕልልታ አሬጉ አሬጉ ብዕልልታ አሬጉ በስብሐት አሬጉ ብዕልልታ በስብሐት ብዕልልታ አሬጉ አሬጉ ብዕልልታ ንሞት ዝሰዓረ ናይ ሰራዊት ጐይታ አሬጉ አሬጉ ብዕልልታ ንሞት ዝሰዓረ ናይ ሰራዊት ጐይታ አሬጉ አሬጉ ብዕልልታ አሬጉ በስብሐት አሬጉ ብዕልልታ በስብሐት ብዕልልታ አሬጉ አሬጉ ብዕልልታ አሬጉ በስብሐት አሬጉ ብዕልልታ በስብሐት ብዕልልታ አሬጉ አሬጉ ብዕልልታ ንሞት ዝሰዓረ ናይ ሰራዊት ጐይታ አሬጉ አሬጉ ብዕልልታ ንሞት ዝሰዓረ ናይ ሰራዊት ጐይታ አሬጉ አሬጉ ብዕልልታ አማን በአማን አማን በአማን አማን በአማን ስብሐተ ዕርገቱ መንገረ ስብሐተ ዕርገቱ መንገረ ስብሐተ ዕርገቱ መንገረ ስብሐተ ዕርገቱ አማን በአማን አማን በአማን አማን በአማን አማን በአማን መንገረ ስብሐተ ዕርገቱ መንገረ ስብሐተ ዕርገቱ መንገረ ስብሐተ ዕርገቱ መንገረ ስብሐተ ዕርገቱ አማን በአማን አማን በአማን አማን በአማን አማን በአማን መንገረ ስብሐተ ዕርገቱ መንገረ ስብሐተ ዕርገቱ መንገረ ስብሐተ ዕርገቱ መንገረ ስብሐተ ዕርገቱ ነግስና በአምላክ የማዕቆባ የልዕልና ባኻ ተቐማጠይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻሙ የምልኸካ ንጉስ ኢኻ የንግሰካ ነፍስ አምላኽ የማዕቆባ አይ ዳዊት
ልዕልና ባኻ እቕማጠይ ተንሲእ ቅድሜኻ ተደፊእ ኣምላኽ ኢኻም ምልኸካ ንጉስ ኢኻ የንግሰካ ነግሰይ ኣምላኽ የማዕቆባ ኣይዳ የልዕል ናባኻ እቕማጠይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻ የምልኸካ ንጉስ ኢኻ እሞ የንግሰካ ራይ ክብርን ምስጋናን ንእግዚኣብሔር ኣምላኽና ይኹን። ከመይ ቀኒኹም ከመይ ረፊድኩም እቶም ኩልኹም ኣብ ተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን ካብ ለይቲ ክሳዕ ዛ ሰዓት እዚኣ ምሳና ዘለኹም ኣቦታት ኣዴታት ኣሕዋት ኣሓት ኣብዘ ዘለኹሞ ሰላም እግዚኣብሔር ንዓኻትኩም ይኹን። ርሖስ በዓል ዕርገት ድማ ይግበረልና። ናይ ሰላም ናይ ቅሳነት ናይ ሓጎስ በዓል ይግበረልና። ከምቲ ክዓርግ ከሎ ክርእይዎ ከለዉ ኣንቃዕሪሮም ናብ ሰማይ ደቀ መዛሙርቲ መልኣኽ እግዚኣብሔር እንታይ ኢልዎም? ከምቲ ናብ ሰማይ ክዓርግ ከሎ ትርእይዎ ዘለኹም ከምኡ ድማ ተመሊሱ ክመጽእ እዩ ኢሉ ኣብ ምምጻኡ ኣብ ምምላሱ ከምቲ ሃዋርያት ካብ ከተማ ኢየሩሳሌም ከይትወፁ ተባሂሎም ኣብኡ ኣብቲ ዝሓበሮም ፀንሑ። ንሕና ድማ ኣብቲ ዝኣዘዘና ኣብቲ ዝበለና ክንጸንሕ እግዚኣብሔር ሓይልን ክእለትን ይዓድለና። ንዓመታ ከም ዝዋን ድማ ብጥዕና ብሰላም ሓልዩ ከም ዝገርና ንምስጋና ክንእከብ እግዚኣብሔር ናይ ዝመጽእ ዓመት ሰባት ትግበረና። ነቲ ዝህበና ግዜ ድማ ኣብ ክብሩ ኸነውዕሎ ነፍሲ ክንዕድገሉ ብመንፈስ ክንዓብየሉ ድማ እግዚኣብሔር ይርዳኣና። ደቀናን ኣሕዋትናን ኣሓትናን መዘምራን ዝማሬ መላእኽቲ የስማዓልና ክዝምሩሉ የንብርኩም። ኣቦና ኣበይ መርጌታ ቃለ ህይወት የስማዓልና ትሰማዕናዮ ንህይወት ክኾነልና ብመንፈስ ዓብዩ ናብ ሰማይ ዘጠምተና ውሉድ ኣምላኽ ድማ ዘጸዋዐና ክኸውን ኣብ ሃና ሓዲሩ ኣብ ክንዲ 1:30-60 ክፈሪ እግዚኣብሔር ንኩልና ይሓግዘና እሞ ብጸሎት ክንዓፁ ኩልና ሓንሳብ ሓፍ ንበል። ኣድነኑ ኣረስቲክሙ ቅድመ እግዚአብሔር አምላክነ በይደ ገብሩ ካህን ከመ ይባርክሙ አሜን። እግዚአብሔር ይባርከነ ወይስተሃለነ እግዚኦ አድህን ህዝበከ ወባርክ ርሰከ ረአዮም ወአሉሎም እስከ ለዓለም። ኦ እግዚኦ አድህን ህዝበከ ወባርክ ርሰከ ረአዮም ወአሉሎም እስከ ለዓለም። ኦ እግዚኦ አድህን ህዝበከ ወባርክ ርሰከ ረአዮም ወአሉሎም እስከ ለዓለም። ወቀባ ለቤተ ክርስቲያንከ ቅድስት እንተ አጽሪካ ዘብካ በደሙ ክቡር ለዋህድ ወልድከ ጂና አምላክ ለሙዳነ ኢየሱስ ክርስቶስ ወፀዋእካ ትኩል ማህደል ነገዝ ህዝቢ ቅዱስ ለመጻይክሙ ወለተጋባይክሙ ለጸለይክሙ ሰዛቲ ቅድስት ቤተ ክርስቲያን ለበላይክሙ ስጋህ ቅዱሰ ወለሰተይክሙ ደመ ክቡረ ይስራኤለክሙ ኃጢአተክሙ በዝሃለፈ ይምሃርክሙ ወብዘይመጽእ ቆብኩሙ በእንተ ስጋው ስጋ መለኮት ወበእንተ ደሙ ደመ ሕጎ ስርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልና ህና ጽብትን ጋዝጋ ድንግልና ስጋሃትም ለዓለመ ዓለም። እግዚኦ መሐረነ ክርስቶስ መልዓ 12 እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12 በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ይሃሉ ምስለ ኩልክም ስለ መንፈስከ አሜን። እግዚአብሔር ይባርከና ምሰላም ጋር ዝተቀበልናዮ ስጋኻን ደምካን ሕድገት ኃጢአት ይኹነና ኩሉ ኃይል ጸላይም መንፈስ ክረግጽ ስልጣን ሃበን ለመለጥ ንዓን ጽበለና ካብ ኩሉ ባረኩ ያብዘና ኩሉ ማንዛን ሰንብረና ቅዱስ ክብሮም ዝሃበና ብሩኽ እዩ ነሳይነ ወሕይወተ ረከብነ በዓለ መስቀሉ ለኢየሱስ ክርስቶስ ችያከ እግዚኦ ናኩት ነስያ ዘመንፈስ ቅዱስ በሰላም ቅዱስ እግዚአብሔር አምላኽና ከካብ ቤትና ምውፃእና ናብዚ ናብ ቅዱስ ቦታኻ ምእታውና ሰላም ገርካልና ኢኻ እሞ ካብዚ ካብ ቅዱስ ቦታኻ ምውፃእና ነናብ ቤትና ምኻድና ድማ መገድና መገዲ ድሓን መገዲ ሰላም ግበረልና ኣብ መገድና ብዙሕ ንርኢ ብዙሕ ንሰምዕ ኢና እሞ ካብቲ ንሪኦ ንሰምዖ ኣምላኽና ንስኻ ሓልወና ብቅድሜና ምርሓና ድሕረና ኸውክበና ብየማነ ጸጋምና ድማ ጋርደና ከምቲ ናብዚ ክንመጽእ ከለና ዝኾነ ይኮነ ድማ ክንምለስ ከለና መሊእና ተቐዲስና ካልኦት ሰባት ኮይንና ኣብ ቤትካ ከም ዝነበርና ከም እንልለ ኮይንና ክንምለስ ድማ ንስኻ ሓግዘና ቅዱስ እግዚአብሔር ኣምላኽና ኣውደ ዓመትና ባርከልና ቀድሰልና ንዓመታ ከምዝዋን ድማ ብሰላም ብጥዕና ኩልና ናብ ንስሓ ናብ ቁርባን ቀሪብና ከምዚ ኢልና ክነውዕሎ ኣምላኽና ናይ ዝመጽእ ዓመት ሰባት ግበረና ነቲ ዝሃብካና ዓድማ ኣምላኽና ክንስሓሉ ክንቆርበሉ ንጾም ንጸሎት ክንበቕዓሉ ስኻ ሓግዘና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ድማ ንሕድገት ሓጢኣት ኢልካና ኢኻ እሞ ዝነበረ ሓጢኣትና ዝድምስስ ህይወትና ዘቕንዕ መወዳእታና ዘጸብቕ ግበረልና ንዓለም ሰላም ንዛ ዘለናዮ ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ኣብ ሕማም ዘለው ፈውሰልና ኣብ ሓዘን ዘለው ጻናንዓልና ተጨኒቖም ዘለው ርህወሎም ጠምዮም ጸሚዮም ዘለው ንስዓልና ብስጋብ ነፍሲ ተኣስር ፍትሓልና ፋሕ ዝበለ ኣክበልና ኣብዛ ሰዓት እዚኣ ንሕና ኣብ ብርሃን ንሕና ኣብ ምቖት ንሕና ኣብ ጽቡቕ ኣለና ኣብ እህታ ኣብ ጸልማት ኣብ ስቓይ ኣብ መከራ ኣብ ፀበባ ዘለውሎም ኣምላኽና ንስኻ ቆላሕበሎም ስኻ ናብኣቶም ተጠሚትካ ጸልማቶም ብርሃን ጸበቦኦም ረህዋ ሽግሮም ድማ ሰላም ክኸውን እሞ ስለ ኩሎም ቶም ኣብ ፀበባ ዘለው ንዓኻ ሓሊፍና ንህበካ ኣሎና ንዓኻ ሓሊፍና ንህበካ ኣሎና ዝወለድናዮም ኩሎም ድማ ባርከልና ንዓኻ ዝኾኑ ግበረልና ንዓኻ ዘይከውን ኣይተሃበና
ብሉዶም ዝጓሃዩ ወገናትና ነቶም ዝጠፍኡ ምለሰልና ጓሂኦም ናብ ሓጎስ ብኽያቶም ናብ ሰሓቕ ለውጠልና ነቶም ተማሂሮም ኣብ ቁም ነገር በፂሖም ዘለዉ ድማ ዝያዳ ኩሉ እግዚኣብሔር ኣምላኽና ንዓኻ ዝፈልጡ ኣብ ቤትካ ዝትከሉ ግበረልና ኣብ ወፍሪ ዘለዉ ድሓን የእትወልና ኣብ መገሻ ዘለዉ ድማ ድሓን ምለሰልና ነብሳታ ኣግብርቲ ኳኣይማቲከ ገብረ መድህን ክንፈ ገብርኤል ገብረ ኪዳን ተክለ ማርያም ፍስሓ ጽዮን የማነ ብርሃን ብርሃነ መስቀል ወለተ ገብርኤል ወለተ ኢየሱስ ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ከምትን ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣምየን ኦ እግዝእትየ ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክ ኣለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን